ጸጋይ ሃይለ ናምበር 1፣ ተስፉ ወልደኪዳን ናምበር 2፣ ሃብቶም ክፍላይ ናምበር 3፣ ዘረተሰፋ ወድምባ ናምበር 5፣ ቀለታ ዓወት፣ ፍጹም መሓሪ፣ ሃብቱ ተክለማርያም፣ ኤሪ ኪንግ፣ ሳሚ ኤምኤን፣ ዘይብሉ ዘርኣይ፣ ጎይቶም መስፍን፣ ቀለታ ዓወት። Who is ቀለታ ዓወት? የተወሰነ ለካ። ቢንያም ንጉሰ፣ ነጋሲ ኣብርሃ፣ ዘነት ዓሊ፣ ቀለታ ዓወት፣ ታሪክ ሃንስ፣ ወዲ ተኽለ፣ ዓንዳይ ወዲ ሓበላ፣ ብርኽቲ ተስፉ፣ ሓሰን ዑስማን፣ ኣረይ ዘርጋብር፣ ዘረ ሰፋው፣ ቢንያም again. ወዲ ተኽለ፣ ነጋሲ ኣብርሃ፣ መኮነን ግርማይ፣ ሃይለ ቀሺ፣ ክብራ ወልዳይ፣ የስፊ ኤሪትሪያ፣ እሙን ዋሕስ ሃገር፣ ወዲ ምሑስ ምሑስ፣ ተወልደ ጸጋይ፣ ኣለም ገብረስላሴ፣ ወዲ ዕረብ፣ ሳምራዊት ተስፋይ፣ እምነት፣ ኣበባ፣ ብርሃነ መሓሪ፣ ፍስሃ፣ ዋኒ ሻምቢክ፣ ሰዓረ ምስግና፣ ደሳለ ተኽለማርያም፣ ዳህላክ ህይወት፣ ኣለም ገብረሃንስ፣ ተስፋኣለም የማነ፣ መስፍን ምስግና፣ ኣስመሮም ወረደ፣ ተወልደ ወልደሚካኤል፣ ጸጋይ ገብረሃንስ፣ ወዲ ሃለቃ፣ ወዲ ተኽለ። ብሓፈሻ ካብ ራስ ቄሳር ክሳብ ራስ ንሜራ ብምሉእኹም ደቂ ሓንቲ ስድራ 6000 ሰላምታ ንኹላኹም። እስኪ መን ኣሎ ንዓይ ዝሓልፋ? ወዲ ተኽለ። ደሽካ ገብረ ወዲ ገብረ። ሰላም ሰላም ኩልኹም። ሰላም ኣበባ ብርሃነ። ቢኬን ፍጹም፣ ራህዋ ቀሺ፣ ሓጎሳ ሃብተ፣ ተወልደ ኣዳም፣ ኣድሓኖም ክፍለየሱስ፣ ፌስታ ካሕሱ፣ ሸር ኤንድ ኢንቫይት በልዎ፣ ግዜኹም ቁጥብ። ህይወት ስለ ህይወት መዊስካ፣ ህይወት ኣሚነካ፣ ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ ህይወት ኣሚነካ። ኣባ ፋንኩሉ። ኣታ እቶም ትድውሉ እስኪ ግደፉ። ሕራይ ሰላም ሰላም፣ መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ከምቲ ወትሩ ሰላምኩም ትብሉኒ ተጣራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ህዝቢ ኤርትራ እዩ። ስለዚ ሰላም ዘሪእና ሰላም ክንዓጽድ ከኣ ባህሪ እዩ። ሰላም ማዕረ ክንደይ ክቡር ምዃኑ ንፈልጥ ንሕና ኢና። ዋጋ ሰላም ከኣ ኣዝዩ ክቡር ምዃኑ ንፈልጥ እውን ንሕና ኢና። ስለዚ ሰላምኩም ትብሉኒ ኣይጠራጠርን። ስለዚ ደሴት ሰላም ክንበሃል ከኣ ብትካቦ ብልማኖ ዘይኮነ ክቡራን ከፊልና ኢና ነዚ ኩሉ ምህርቲ ሓፊስናዮ እሞ ሰላምኩም ትብሉኒ ተጠራጢረ ኣይፈልጥን እየ። ሰላምኩም ይብዛሕ። ሕራይ ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ከምዛ እትርእይዋ ዘለኹም ሕጽርን ጽፍፍን ዝበለት እያ። ናይ ሎሚ ምሸት ኣርእስትና እዘን ኩለን ጋዜጠኛታት ዓለም ኣብ ግዜ ኲናት ኤርትራ መጽረዪ ኣፈን ገይረናና ነይረን። ኣብ ግዜ ሰላም ደኣ ናበይ ኣበላ? ገለ ዝረኣየን የብልኩምን? ኣብ ግዜ ሰላምን ብልጽግትን ኤርትራ ኣበይ ደኣ ኣበላ እዘን ኩለን ኣእዛንና ቀዲደናና ዝነበራ? ኣበይ ደኣ ከይደን? ገለ ደሃየን እንተለኩም ስለምንታይ ከ ጠፊኤን? ኣለዋ ድየን ከ ብህይወተን? ስለምንታይ ደኣን ከ ሰላም ጸሊኤን? ወይሲ ገላልባት ፋሕፋሕ ኢለን እየን ኣብ ዝብል ኣርእስትና እዩ ክኸውን። ምኽንያቱ ጋዜጠኛታት ዓለም ኣብ ግዜ ኲናት ዝነበረ ኩላህና ከም ንፈልጦ ናይ ሎሚ ምሸት መደብና እዚ እያ ክትከውን። ሃይ በሉኒ ከምቲ ልሙድ፣ ኣነ ኸኣ ባዕለይ ክድውለልኩም እየ። ኣይትድውሉ፣ መስመር ከይትቆርጹ። ሕራይ ከም ተወሳኺ ከም ንሓደ ክቡር ሓውና ገለ ምኽርን ማዕዳን ክልግሰሉ ክፍትን እየ። ክብሮም ጸጋይ ይበሃል። ኣብ ብሪመን ጀርመን ይቕመጥ። ክብሮም ጸጋይ፣ ሰለስተ ፌስቡክ ጌርካ ሰብ ንርእስኻ ሃውቲትካ ክትህውትት ለይትን ቀትርን ትጽዕር ኣለኻ። ሰላም ሰላም ትብል ናይ ወዲ ኣፈወርቂ ስእሊ ጌርካ ዘለኻ ናይ ሓርበኛ መጻረፊ ኣይኮነን ዝብለካ። ኣነ ኸኣ ናይ ሓርበኛ ስእሊ ምስቃል፣ ናይ ሓርበኛ ስእሊ ምስቃል ክብሪ ኣለዎ። ንኽትጻረፈሉ ዘድልን ዘየድልን ክትሕንጥጠሉን ክትዛረበሉን ግን ብሕጊ እውን የሕትተካ እዩ። ክብረት ሃገር ትበሃል እውን ንስኻ ክብሮም ጸጋይ ኢኻ። ክብሮም ጸጋይ፣ ኣብ 21 ክፍለ ዘመን ንዝኾነ ይኹን ሰብ ክተደናግር ኣይትኽእልን ኢኻ። ብፍላይ ከኣ ንመደብና መደብ ደቂ ሓደ ልቢ። ከም ሓወይ ግን ኣነ ክምዕደካ፣ ኣብ 21 ክፍለ ዘመን ንነብስኻ ጥራሕ ኢኻ ክትጻወተላ ትኽእል እምበር ንማንም ሰብ መጻወቲ ክትጥቀመሉ ኣይትኽእልን ኢኻን። ክብሮም፣ ከም ሓወይ ክምዕደካ፣ ትገብሮ ነገር የብልካን። ኣብ ናትካ ባይታ ክወርድ ኣይደልን እየ፣ ግን ንስኻ ኣይኮነን ዶ እዚ ዘለናዮ ዘመን ረቂቕ ዘመን፣ ትበልዖ ትሰትዮ ትድቅሶ ዓራት ከይተረፈ እውን መን ምዃንካ ዝሕብር ዘመን ኢና ዘለና። ክብሮም ጸጋይ፣ ኣብ ብሪመን ጀርመን ኢኻ ትቕመጥ። ሰላም ሰላም፣ ክብሪ ናይ ወዲ ኣፈወርቂ ኣብ ኣዲስ ኣበባ ትብል ዘለኻ፣ ክብረት ሃገር ትብል ዘለኻ፣ ክብሮም ጸጋይ ናትካ እዩ ሰለስቲኡ። ክብሮም፣ ምናልባት ኣነ መኮነን እየ፣ ኣነ ጀነራል እየ፣ ቀታሊ ሓራዲ ትብሎ ነርካ ንመንግስቲ ኤርትራ፣ ኦርኒግ ናይ ኢትዮጵያ ናትካ ከምኡ እዩ ዝብል። ንኢትዮጵያውያን ክተሽክዖም ትኽእል ኢኻ። ኮነሬል ዲኻ፣ ብርጋዴር ዲኻ፣ ድልየትካ ክትብል ትኽእል ኢኻ። ስጋብቲ ተዓቂብካሉ ዝነበርካ። ሓንቲ ምስላ ግን ክበካ እየ። ኣብ መንጎ ብሱል ዝጸንሕ ጥረ ኮራርምቲ ይሰብር። ኣስተውዕል። ኣብ መንጎ ብሱል ዝጸንሕ ጥረ ኮራርምቲ ይሰብር። ኣብ መንጎ ስልጡን ህዝቢ ዝነብር ድሑር ነገር ይጽሕትር። ኣስተውዕል። ኣብ መንጎ ስልጡን ህዝቢ ዝነብር ድሑር ነገር ይጽሕትር። ኣብዚ ስልጡን ዝኾነ ሕብረተሰብ ኣቲኻ ነገር ክትጽሕትር ተዘይኮንካ፣ ንዓና ንመደብና መደብ ደቂ ሓደ ልቢ ነዚ ስልጡን ሕብረተሰብ ክተዳናግሮ ኣይትኽእልን ኢኻን። እታ ደዳናገርካያ ኣብታ ካምቢ ናይ ወያነ ጫማ ትውልውለላ ዝነበርካ ናይ ወያነ እሳ እኽልቲ እያ። ስልጡን ሕብረተሰብ ግን ሓደ ድሑር ሰብ ነገር ጥራይ ይጽሕትር፣ ነገር ኣይትጻሕትር። ከም ሓወይ ክመኽረካ፣ ከም ሓወይ ክምዕደካ፣ ኣብ ናትካ ደረጃ ክወርድ ኣይደልን እየ እምበር ብዙሕ ምበልኩ፣ ግን ኣይደልን እየ፣ ሓወይ ኢኻ። ስለዚ ተሰተር፣ ክተሽክዕ ንነብስኻ፣ ክትጻወት ንነብስኻ፣ ክተታልል ንነብስኻ። ብምንም ተኣምር ግን ኣብ ዘለኻዮ ዘመን ዘይፈለጥካዮ ነገር ኣሎ፣ ብዙሕ ነገር እሞ ተምሃር። ግዜኻ ኣብ ትምህርቲ፣ ኣብ ስራሕ፣ ኣብ ብልጻገ ናይ ነብስኻ ንገዛእ ርእስኻ ኣንብብካ ተምሃር። እዛ ዓለም ዘለናያ እንታይ ይመስል፣ ተሰዲድና ኣለና እንታይ ንገብር፣ ናበይና ክንከይድ፣ ጽባሕ ንግሆ እንታይ ኢና ክንገብር፣ ኣበይና ክንከይድ፣ ዳሕራይ ከ ምስ መን ኢና ክንራኸብ፣ እዚ ኩሉ እዚ ጻዕረሉ ንነብስኻ። ስለዚ ስእሊ ናይ ሓርበኛ ኣይትግበሩ ኢለ ዝዛረብ ከኣ ኣነ እየ። ንምንታይ እየ ኣይትግበሩ ድብል ግን ኣይትስቀሉ ማለት ኣይኮነን። ጌርኩም ግን ኣይትፃረፉ። ስእሊ ናይ ሓርበኛ ክብሪ ኣለዎ። ስእሊ ናይ ተጋዳላይ ክብሪ ኣለዎ። ወላ ደይናትካ ስም ክትሕንጥጠሉ ኣይፍቀድ እዩ። ነደይናትካ ናትካ ስም ነቲ ጅግና ሕብሪ ክትውስኸሉ እውን ኣይፍለጥን እዩ። ንዕኡ ጌርኩም ከዓ ኣይትፃረፉ። ሕጂ ወይ ኣቐምጥዎ እቲ ስእሊ ወይ ከዓ እቲ ፀርፊ ኣቋርፅዎ። ናተይ እዩ እዚ ሕጂ። ስለዚ እዚ ክብለካ ይፈቱ ክብሮም ፀጋይ፣ ተምሃር፣ ለባም ኩን፣ ተዳናግረና ኢልካ ግን ኣይትሕሰብ፣ ኣይትዓሹ። ስለዚ እዚኣ ትመስል ከም ምኽሪ ንሓወይ። ካልእ ሃይ በሉኒ፣ ከምቲ ልሙድ ሃይ ኢልኩም ንትኾንኩም ኣብቲ ኢንባክስ ክሪኦ እየ። ኦኬ። ሰዓት ክንደይ እያ ክትጅምር ሄኖክ? ኦኬ፣ ሕጂ ጀሚርና ኣለና። ኦኬ። ኣሎና። ኦኬ፣ ኣሎና። ሓራይ። ካልእ፣ ኦኬ። ሃይ፣ ኦኬ። ዶሽኪ፣ ኦኬ። ኣብኡ ከለኹ ናብ ደሽካ ከስግረኩም እየ። ደሽካ ሃይ ይብለኒ ኣሎ። ስለዚ ናብኡ ከስግረኩም እየ። መርሓባ ኣቤክ ደሽኪ፣ ከመይ ውዒልካ? ሰላም ዲ ኩሉ? ሕራይ ሻሎም ሻሎም እብሉኻ ኣለዉ። እንታይ ኢኻ እዚ ቋንቋ እዚ ስብርብር ዘይተብሎ? ባዕልኻ ንትርጉመልካ ተደሊኻ። ኣታ ወዲ ስኻ ኩሉ እንታይ ስኻ እኮ ኣዋሪድካና ከም ሰባት ቁሩባ ሰብ ሕልፍ። ብኸመይ ደኣ ክነመርዕወኩም? ቋንቋ ተዘይክኢልካ ደኣ ክግለፍ፣ ክግለፍ። ሰላም ንኹሉ። ሰላም እዩ፣ ሰላም ደሽኪ ሓወይ። ቀጽል ደሽኪ፣ ናይ ሎሚ ምሸት ኣርእስትና ትከታተለና እንተለኻ፣ መታን ግዜ ክንቁጥብ። ኣርእስቲ፣ እንታይ እያ ትብል ዘላ? እዘን ኩለን ጋዜጠኛታት ዓለም ኣብ ግዜ ኲናት ኤርትራ መጽረዪ ኣፈን ገይረናና ነይረን። ኣብ ግዜ ሰላም ኤርትራ ግን ናበይ ደኣ ኣበላ? ዝረኣየን ኣሎ ዶ? ዓይኒ ይብራህ እየ ድብል ዘለኹ። ኣለዋ፣ ኣለዋ። ተጸጊዐን ኣለዋ። ሰላም ግን ኣይፈትዋን እየን። ሰላም ናይ ኤርትራ ስለ ዘይፈትዋ ሲ ናብ ሰላም ኣይቅልቀላን እዩ ሰብ። ንሰላም ስለ ዘይፈትዋ እምበር ኣበይ እሞ ሕጂ ሓንቲ ነገር ተትኸውን ሕጂ ኩለን በብዘለዎ ማሕማሕ ምበላ ነይረን። ብዓይን ኣብ ርእስና ምዕደባልና ነይረን። ብመጻ ኩለን ማሕማሕ ምበላ? ኩለን፣ ኩለን ከምዛ ኮኸብ፣ ኮኸብ ወጋሕታ ኣይትበል ዋላ ኮኸብ ጉራ ኣይትበል ዋላ ኮኸብ ድራር፣ ኩለን ከምዚኣ ኢለን ተንጠልጠላ ነይረን ኣብ ኤርትራ። ሕጂ ኤርትራ ሰላም ስለ ትደሊ ዘላ፣ ሰላም ስለ ትደሊ ዘላ ግን ሰላም ናይ ኤርትራ ስለ ዘይደልዮ ኣብቲ ቤት ጽሕፈተን ተሸኪዐን ኣለዋ። ወረ ገሊአን ትሕቲ ዓራት እየን ኣትየን ኮፍ ኢለን። ምኽንያቱ ገሪምወን ዓወን ጠይብወን ማለት እዩ። ብሮ እትይወን ማለት እዩ። ሕጂ እቲ ጸገም እንታይ እዩ እንተኢልካ፣ ኤርትራ ሰላም ክትከውን፣ ኤርትራ ክትምዕብል፣ ክትስእ ስለ ዘይደልያ፣ እቲ ሰላም ስለ ዘይደልዮ ደኣ እምበር ተገቲረን ኣለዋ፣ ኣብ ዘለዎ፣ ኣብ ተድሕሪ ዓራተን ኮፍ ኢለን ኣለዋ። ሰላም ናይ ኤርትራ ስለ ዘይደልያ ጥራሕ እየን። ናይ ኤርትራ ጥፍኣት፣ ናይ ኤርትራ ልምዓት፣ ናይ ኤርትራ ድኽመት፣ ናይ ኤርትራ እንታይ ሽሙ ስለ ዝደልያ ጥራሕ፣ ውድቀት ናይ ኤርትራ ስለ ዝደልያ፣ ኣብቲ ናይ ኤርትራ ኲናት ክኸውን ከሎ፣ ገለ ክኸውን ከሎ ይፍታ። ኣብ ሰላም ከዓ ዝንቅሳ ዘለዋ ናትና እንትስእ ስለ ዘይደልያና። ምኽንያቱ ንሕና እንድሕር ተሲእና፣ ንሕና እንድሕር ማዕቢልና፣ ንሕና ታሪኽ ናይ ኤርትራ ማንም ሰብ፣ ማንም ሰብ፣ ዋላ እተን መኻይኖም እዮም ዝፈልጦ ታሪኽና ማለት እዩ። እንኳን እቶም ህዝቢ እዚ፣ እቶም መኻይኖም ዋላ እቲ መሬቶም እቲ ሓመድ ስለ ዝፈልጥ ታሪኽ ናይ ኤርትራ፣ ኤርትራ እንድሕር ተሲኣ ከዓኒ፣ እተስግኦም ስለ ዝኾነት፣ እቲ ስኒት ናህና፣ እቲ ውዳበ ናህና፣ እቲ ሕብረት ናህናን ናይ ህዝብናን መንግስትናን ሃገርናን ፍትወት ሃገርናን ህዝብናን ኩሉ ስለ ዘስግአን እየን ኣብ ግዜ ሰላም ዝሕብኣ፣ ኣብ ግዜ ሽግር ክኸውን ከሎ ከዓኒ ኣስናነን ኣውፅኤን፣ 32 ኣስናነን ኣውፅኤን ክጫርሓ ዝውዕላ እምበር ኣለዋ። ግን ሰላም ንሃና ግን ስለ ዘይደልዮ፣ ንሕና ክንምዕብልን ክንስእን ስለ ዘይደልያና፣ ንሃና ሕብረት ስለ ዝፈልጦ፣ ንሃና ድሌት፣ ንሃና ባህጊ፣ ንሃና ስኒት ስለ ዝፈልጦ እየን ተሓቢአን ዘለዋ። ኤርትራ እንድሕር ጠፊና፣ እንድሕር ሰላም ረኺባት፣ ንዓና እውን ክተስግኣና ትኽእል እያ፣ ንመላእ ዓለም ክተስግእ ትኽእል እያ። ምኽንያቱ ምናልባት ዝኾነ ሰብ ኤርትራ ንእሽተይ ሃገር ገለ ዝብሉ ይኸውን ይኾኑ፣ ግን ንእሽተይ ሃገር ኣይኮነትን። ምስቲ ናታ ዘሎ ታሪክን ምስቲ ናታ ዘሎ ስምረትን ውህደት ናይ ህዝባን ናይ መንግስታን ሃገራን መሬታን ኩሉ ውህደት ዘሎ ንዓለም ብኣና እየን ዝፈርሃ ዓለም ካልእ ወላ ሓንቲ ትፈርሃ። ካብ መላእ ኣፍሪቃ፣ ካብ ሙሉእ ኣፍሪቃ መን ትፈርህ ተኢሎማ ኤርትራ ጥራሕ እያ ትፈርህ። መላእ ዓለም ማለት መላእ ዓለም ንኤርትራ እዮም ዝፈርሁ። ስለምንታይ ንኤርትራ ፈርሁ ተልካኒ ንኣና ትምህርትን ውህደትን ስለ ዝፈልጥዎ ማለት እዩ። ሕጂ እዚ እዩ እቲ ንኣና ሰላም ኳ እዩ ዘቢልዎን ዘሎ ማለት እዩ። ቴንኪዩ፣ ቴንኪዩ ደሽኪ፣ ቀኒለይ። መርሓባ፣ መርሓባ፣ ቴንኪዩ። የመስግነካ ብስመይ ብስመ ደቂ ሓደ ልቢ የቐኒለይ። መርሓባ፣ ኣነ ተስፋ ጋብር ገንዘቡ። ኣሎ ተስፋ ጋብር። ሰላም ዲ። ሰላም እዩ፣ ሰላም ሓቢቢ፣ ከመይ ምስኻ? ከመይ እንዲኹም? ሰላም ይስተበለልና እዞም ስድራና። ሰላም ተኻጣዕም ኣለዉ። እስከ እንታይ እዚኣ ትንተሎ እንታይ እያ፣ እንታይ እያ? እዘን ኩለን ጋዜጠኛታት ዓለም ኣብ ግዜ ኩናት ኤርትራ መፅረይ ኣፈን ገይረናና ነይረን። ኣብ ግዜ ሰላም ኤርትራ ደኣ ናበይ ኣበላ? እወ። ላም ምስ ነፀፈት ትሕለብ እያ። ሕጂ ወይ ውልቀ ሰብ ይኹን ማዕኸን እዘን ረድዮታት ናይ ዓለም ንኤርትራ ዘጸልማት ነበራ ዝበልዓ ጥራይ እዮም ኩለን። ወላ ውልቀ ሰብ ወላ እዛ ዓበይቲ ረድዮታት ይኹና ወላ ጋዜጠኛታት ይኹኑ ንኤርትራ ዘጸልሙ ዝነበሩ ዝበልዑ ጥራይ እዮም። ውልቀ ሰብ ምሳሕ ዝበልዐ እቲ ዕብይ ኢሉ እንዳ ዜናታት ዘለዎ ከዓ ገዛ ዝሰርሐ እዩ። እምበር ኣነ ንኤርትራ ዝፀረፈ የለ፣ ዝብል የለ፣ ዝበልዐ ጥራይ ተሪፍዋ ንኤርትራ። ጉቦ ዝበልዐ፣ ጉቦ ዘሕለፈ። ሕጂ ኸዓ እቲ ቀርኒ እንድሕር ተሰይሩ ብመን እሞ ምውላድ እየ። እዛ ዝሓለፈት ሰባር ዜና ኣምሓርኛ እዞም ኣምሓሩ ዜና ዘምፅዋ ትርኢናየን እናተንሰንኩ ክትዓፀው ኣሎ። ተወዲአኒ ኢልከ? ሕጂ መን እሞ ከፍለን? ዝኸፍለን የለን እምበር እቲ ፀለመ ኣይምስኣናን ነይረን፣ ኣይመቋረፅኦን ነይረን። ግን ዝኸፍለን የለዋን። ድሕር ዝኸፍለካ የለኻ ተቋርፅ ኣለካ። ሓራይ የቐነለይ። ነዚ መስል ሕፅር ኢልካ ጥራይ ነዚ መስል። ሓራይ ተስፋ ጋብር ገንዘቡ የመስግነካ፣ የቐነለይ። ቻው ዝሓወይ። Thank you ዝሓወይ። ወልደዝጊ ማባ እንታይ ነገር ኢኹም ሲ? ወልደዝጊ፣ ወልደዝጊ ፍስሓ። ሃሎ ወልደዝጊ ፍስሓ ጽዮን። ሄሎ። ከመይ ምሲኻ? ጽቡቕ፣ ከመይ ምሲኹም? ኩሉ ሰላም እዩ ሓቢቢ። ትከታተለና ኣለኻ ምስለኒ። እዋ። ኣራይ ቀጽል ወልዳ። ጽቡቕ ርእስቲ እያ ሄኖክ፣ ኣብታ ርእስቲ ተኻቲ ሰላም በለለይ ብምሉእ ደቂ ኤረይ። ሰላምታኻ ጣዕሚ ብሉ ኣለዉ። ካልእ ኣብዚኣ ርእስቲ ናይ ብሓቂ እተን ጋዜጠኛታት ወይ ማስ ሚድያ ወይ እዘን ኩለን ኣብ ልዕሊ ህዝቢ ኤርትራ እንታይ ይብሉ ጸኒሖም፣ እንታይ ይገብሩ ጸኒሖም፣ ካብ መዓልቲ ናብ መዓልቲ፣ ካብ ሰሙን ናብ ሰሙን፣ ዓመት ብዓመቱ ናይዚ ኩሉ ርኢኻ ወይ ከይማመኻ ወይ ከይፈለጥካ ኣልዕል ኣቢልካ ዝሕንጥጣ፣ ኣልዕል ኣቢሎም ዝጽሕፉ ዝነበሩ ብሓጺሩን ብቐንዱን ንድሌት ናይ ህዝቢ፣ ንረብሓ ንናይ ህዝቢ ኤርትራ ስለ ዘይደልዩ ጥራሕ እዮም። እዚኦም ከዓ መበገሲኦም እንታይ እዩ እንድሕልካኒ ረብሓታት ክህልዎም ይኽእል ይኸውን ወይ እውን ልኡኻት እዮም። ልኡኻት እዮም። ብሓጺሩ ከምዚ ጌርኩም ንህዝቢ ኤርትራ ኣካሻማሹ፣ ንታሪክ ህዝቢ ኤርትራ ከምዚ ግበሩ፣ ንካልእ ሕብረተሰብ ዓለም ብዛዕባ እዚ ኣቓልቦ ክስታይ ይገብር ከም ዘለዎ፣ ናይታ ሃገር ዘይናታ ክንበዩ ከም ዘለዎም ከምኡ ገይሮም እዮም ክሰርሑ ጸኒሖም ማለት እዩ። ኣብዚ ግን፣ ኣብዚ ሰዓት እዚ ግን ምስ ናይ ኤርትራን ኢትዮጵያን ዘሎ ኩነታት እንተርኢና፣ ነቲ ዝዓበየ ጸጋ ዘለዎ፣ ነቲ ሕብረታት፣ ንሕብሪ ናይ ህዝቢ ኤርትራን ናይ ህዝቢ ኢትዮጵያን ከወሃህድ ዝኽእል፣ ኣብ ክንዲ ከምዚ ተፈጢሩ፣ እሞ እዚ ጉዳይ እዚ ከዓ ዝያዳ ክቃልሓሉ ዝግበአን እንተዘይሰርሓሉ ወይ እንተዘይተዛረባሉ ወይ ከዓ ስቕ እንተበላ እወ ልክዕ እቲ ዘይተርፍ እዚ ኣቐዲመ ዝብሎ ዝፀናሕኩ ንሱ እዩ ዝመፅእ ዘሎ ማለት እዩ። ስለዚ ኩሉ ግዜ ሓደ ኣቐዲመ ከማን በሽኪ ዝገልፃ ፀንሐ ኩሉ ግዜ ዘለቂ ነገር እንተዝርያ ሕጂ ኩለን ምጎየያ ነይሩ ኢሉ እሞ ሓቂ ኣይተጋገን። ካልእ ኣለዉ ከዓ ነቲ ጉዳይ ከዓ ኤርትራውያን ክንሶም ንሶም ከዓ ሕሉፋት እዮም፣ ክሳይ ዘለዎም እዮም፣ ገበነኛታት እዮም። ብስም ሓደ መራሒ ኢሉ 10 ግዜ ዝዛረቡ ሰባት ንሰምዕ ኢና። ሓደ ሓደ ኣለዉ። ንሶም ከዓ ተግባሮም ባዕሎም ስለ ዝፈልጥዋ ብዙሕ ዘሰክፍ ኣይኮነን። ግን ህዝቢ ኤርትራ ከምኡ ኣይኮነን። እቲ ዝዓበየ ህዝቢ ኤርትራ ዝብልኖ ሓድነትን ፍቅርን እዩ። ነዚ ሒዝና ከዓ ጥራሕ ኢና ንጓዓዝ ንሕና። እተን ከምኡ እተን ጋዜጠኛታት ንብለን ዘለና ወይ እተን ማስ ሚድያ ንብለን ዘለና ከዓ እወ ኣብ ትሕቲ ዓራት ኮይና እንዳ ሕጂ ጽልዋ ኣለዋ በቃ። ኣብ ጤዐንን ኦረዲ ወዲ ኣለኹ። ኦኬ። Thank you፣ ሄኖክ ሓወይ። Thank you፣ thank you ወልዳት። የቐነለይ፣ የመስግነካ። Thank you። ኦኬ። ኦኬ። ሃይ በሉኒ፣ ሓደ ክልተይ ክጽበየኩም። ምኽንያቱ ኣነ ቅድሚ ምግላጸይ ይፈቱ እየ ንዓኹም ቅድም ክዕድል። ሃይ በሉኒ። እቲ ግዜ መታን ክንቁጠበሉ ኣነ ንግዜ ክትጥንቀመሉ ይደሊ እየ። ካልኣይ ኩለኹም ርእይቶኹም ከዓ ኣብዚ ጸሓፉ። ኩላኹም ኣብዚ ርእይቶኹም ገዲፍኩም ኪዱ። ሰብ ይሪኦ እዩ፣ ሰብ የንብቦ እዩ፣ ሰብ ሰምዖ እዩ። ነናትኩም ሓሳብ ገዲፍኩም ኪዱ። ወኸልፈኩም እየ፣ ምኽንያቱ ግዜ ክንጥቀመሉ ስለ ዝደሊ። እቲ ሙዚቃ ንድሓር ይኹነልና። ራዋ ቀሺ፣ ጓል ቀሺ፣ ከመይ ወዓልኪ? ደሓን ኢና፣ ደሓን ኢና፣ ደሓን ዲኺ? ሕራይ ጓል ኣቦ ቀሺ፣ እስኪ በሊ ገለ በሊልና ድራር ዝኸውን። እንታይ መሲሉካ፣ ንሕና ጥራሕ ኣይኮናን ሕጂ ተለኪምና፣ ወላ ኢትዮጵያ ተለኪማ እያ ምሳና። ምኽንያቱ ናይ ኢትዮጵያ ዝኾነት ነገርሲ መዓት እዮም ዝገልፃ ነይረን። ወላ ሓንቲ ቡምባ ድሕሪ ሰሪሖም እዮም ዝዛረባላ ነይረን። ብሰበብና ሕጂ ተለኪሞም ዋላ ንሶም። ምኽንያቱ ናይ ኤርትራ ዝኾነ ትኹን ንእሽተይ ድሕር ተረኺባ ስራሕ እየን ዝረኽባ። በዓል ጀዚራ፣ ጀዚራ ናይ እንግሊዝ፣ ጀዚራ ዓረቢ ብምሉአን፣ ዋላ እታ ናይ ፈረንሳ ብምሉአን እየን ስራሕ ዝረኽባ ነይረን ናይ ዓለም ምልእቲ። ሕጂ ኣብዚ ሰዓት እዚ ዝያዳ ዝያዳ ነዚ ሰላም እየን እምበኣር ክዛረባሉ ዝግበአን። ነዚ ዘለሃዋ እዩ ክዝረቦ ዝግብኦ ነይሩ። እዚ ሰዓት እዚ ትንፋስ ዝህብ ጽቡቕ ስለ ዘይፈትዋ ጥራሕ ኢላ እዩ። ጽቡቕ ስለ ዘይፈትዋ እምበር ባእሲ ነይሩ ዘይከውን እሞ፣ ወላ እዛ ንእሽተይ ናይ ኮሮና ዝነበረት ቅድሚ ዓሚ እኮ ዳርጋ ወርሒ ተዛሪበናላ እየን፣ ጭጭ ኢለናላ እየን ዓለም ሙሉእ። ቢቢሲ ተዛሪባ፣ ዲሲ ተዛሪባ፣ ጀዚራ ተዛሪባ፣ ዋላ ኩለን ዘለዋ ብምልአን ተዛሪበን እየን። እንታይ ስለ ዝኾነ መሲልካ እዚ ከምዚ ናይ ኩዕሶ ፀወታ ትሪአሉ ኩሉ ዲሸን ኣባና ቀይረን ነይረን ማለት እዩ። ምክንያቱ ሞት ክርእያ፣ ክፉእ ናይ ኤርትራ ክርእያ፣ ክፉእ ናይ ዓለም ከማን ዋላ ናይ ዓለም ስለ ዘድልየን ማለት እዩ። ብፍላይ ኣብ ኤርትራ ዝቐንዐ ትማል ትማል እዛ ናይ ኣሕርያሲ ንእሽተይ ቁንጮ ቁንጮ ቁሩብ ተበገሰት ናይ ኔው ናይ ኦሮሞ ዝነበረ ሰብ ዝቃተለሉ ዝነበረ ኣብ ኣስመራ ምፅአን ኣርእየንኦ። ስለምንታይ መሲልኳ ነቲ ናይ ኤርትራ ምስሊ ንምፅላም ካብኣ ቅድሚ ኢለን ከዓኒ ሳዋ ወሪደን ከዓ ሳዋ እዚ ንዓና ከተማና እያ፣ መዲና መንእሰያት ስለ ዝኾነት ዝዓበየት መዲና ንሕና እያ። ንሰን ግን ኣበይ ሸነኽ ትርከብ ኣይፈልጣን እየን። ኣብ ሳዋ ኣሎ ሰራዊት ናይ ምስሪ ኢለን ከዓኒ ጭጭ ኢለን ኣለኻ። ርአ ሓቂ ሓንቲ ንሓቂ ተዛሪበን ክትብለ ትኽእል ኢኻ። ንምኽፋእ ግን ብሓሶት ኣብ ወራር ናይ ወያነ፣ ወራር ናይ ወያነ እዚ በዓል እግሪ መንገድ ንሕና ኢና ነርእዮ ነርና እምበር በዓል ሰብ ናይ ዓለም ኣየርኣዮን። ንምንታይ ገይረን ይሽፍንኦ ነይረን መሲሉካ? ብመን ስለ ዝግዛእ ነበረ? ኣብቲ ግዜ እቲ ብመን ግዛእ ነይረን? ብወያነ እየን ዝግዛእ ነይረን። ሕጂ እታ ወያነ በላ መይተን ትሕቲ ዓራት ኣትያ ክላ ፀኒሑ ሰፌት ኣውፅኤን ኣለዋ። ሕጂ እታ ናይ ወያነ ሰፌት ወፂኣ ስለ ዘላ ዝግበር ነገር የለን። ምክንያቱ እንታይ ይብል ነይሩ መለስ? ሕጂ መለስ ሞይቱ እዩ ክንዝክሮ ከለና ከማን ዝመተተ ምክሳስ ፀገም እንድዩ። ግን ንኤርትራ ብዘለና ዓቕሚ ነዳኽሞ ብእገዳ ሰብኣዊ መሰል ብኢጋድን ብውድብ ኣፍሪቃ ስጋዕ ናይ ዓለም ስኽ ኣቢሉ ገሊፅዎ ተዓዊትና ኢና ኣብዚ። ስለምንታይ ናይ ኤርትራ ምፅላም ሰብኣዊ መሰል ተባሂሉ እተን በዓል ጭራም ገለ መለ ትብለን ዘለኻ ጅቡቲ ከይደን ነዞም ንሕና ምሩኻት ንዕኦም ከይደን ከታይ ገይረን ምስ ዓለም ከይተረፈ ጀዚራ ትዛረበሎም ነይራ። እንታይ ስለ ዝኾነ ናይ ኤርትራ ሃሰስ ምባል ስለ ዝኾነ ማለት ንምኽፋእ ንሕና ኣካልና እዮም እዞም ናይ ባሕሪ ዝጠፍኡ ኣሕዋትና ግቡእና ኣሕዋትና ንስነት ኮይኑ ከይዶም ሕማቕ ኣጓኒፎም ስጋብ ሕጂ ይዛረባሎም ነይረን። እንታይ ስለ ዝኾኑ ናይ ኤርትራውያን ስለ ዝኾኑ እምበሪ ዝመውት ዘሎ ዝመ መዓልቲ ክንሪኦ ዝወዓልና ኣብ ናይ ኢትዮጵያ ዘሎ ንዕኡ ኸዳ ሰብ ዘይኮኑን እዚኦም እንታይ እዮም? ካብ ባሕሪ ተፈቲሉ ዝወፀ ቆፅሊ መኣስ ኮይኖም እዚኦም ሰብ እዮም። ሰብ ከምዚ ተራእዩ ዘይፍለጥ ኣብዚ ዘመን እዚ ቁሩብ ሓንቲ ደቂቕ ክዛረባሎም ዘይምኽኣል ንምንታይ እዩ? ናይ ኤርትራ እሞ ዘይከውን ሓደ ሰብ ትሕኒ ከም ገለ ኮይኑ ናይ ሶማል ኣምፅኤን ኣብ ፅርግያ ናይ ኣስመራ ናይ ሶማል ኣምፅኤን ነይረን ሓደ ግዜ ኣብ ፅርግያ ንሕና ሰብ ኣይንቐትልን ኢና፣ ንሕና ሰብ ዝበሃል ኣይቅተልን እዩ። ግን ኣብ ኤርትራ ዝተቐትለ ኢለን ኣምፅኤን ሓንቲ ዩኒቨርሲቲ ናይ ኣስመራ ተዓፅየን ኢለን ዓለም ሙሉእ ተዛሪበን ኣሎ። ስለምንታይ ኤርትራ ትግስቲ የብላን። ሕጂ እንታይ መፂኡ መሲሉካ? ዶክተር ኣብይ ስለ ዝመፀ ዶክተር ኣብይ ምስ ኤርትራ ኮይኑ ጠፊአን ሕጂ ካብኡ ተለኪሙ ምሳና ወላ ፅቡቅ ተገበሮ ኣይድፈረሎም ዘሎ ወላ ካልእ እንተገበሮ ኣይድፈረሎም እዩ ዘሎ። ምክንያቱ እታ ሰኮታ ኣውፅያ ዘላ ጎረቤትና ስለ ዝጠፍአት ጥራሕ በቃ ንሳ ከኣ ትገዝአን ነይራ። ኣለዉ ዝግዝኡ ብቀጠር ድዮም ዋላ ብኦም ገይሮም ዝግዝኡ ዝነበሩ ፀለመ ናይ ኤርትራ ተዓጢቐናና ስለ ዝነበራ እሱ ስለ ዝኾነ ዋላ ካልእ እንተበፂሕካ ንሕና ኢና እምበር ክንዝከር ዝግብኣና። ብሓቂ ድሕሪ መፂእካ ንሕና ነልምዖ ዘለና፣ ንሕና ብቃልሲ ዝመፃና፣ ንሕና ክፉእን ፅቡቕን ርኢና ናፅነትና ዝረኸብና ነዚአን ክዛረባሉ። ኤርትራ ክንድዚ ዓመት ተቓሊሳ ብገዛእ ርእሳ ብደቃን ብነብሳን ብጉልበታን እዚ ፅርግያ እዚ ሃኒፃ፣ እዚ ዲጋ እዚ ሃኒፃ ኣብ ከምዚ በፂሓ ክንደይ ዓመት ከዓኒ ሰላም እናበለት ናይ ዶብ ከዓ ሕጂ ከዓ ተቐቢላቶ ከዓኒ እቲ ምጥማሞም እቲ ፅንዓቶም ኢሎም ክምስግኑና ዝግብኦም እንዲ ደኣ ኣስቂጠን ግን ከምዛ ጨዋ ቀላይ ዘተኻያ በቃ ውሕድ ኢለን ብኡ ኣቢሉ ውሓጠን ንዓና ዋላ ሃልየን ዋላ ሓንቲ ይገብራልና እየን እምበሪ በዓል ሜሮን ቱፋኖስ ዲኻ ገለመለ ትብለን ዘለኻ ሕጂ ቢጣጦ ኮይነን ጠፊአን ምስኣ ኩሉ ምሎም እዮም ተተሓሒዞም ጠፊኦም ዘለዉ። ሕጂ ንሕና እዚ ሓበን ንዓና እዩ። ዋላ እንተጠፊአን ክጠፍኣ እኮ ሕሸና ንሕና ሃልየን ኣይሃልየን ንዓና ዋላ ሓንቲ ግን ምሳና ተለኪሞም ኢትዮጵያውያን ንሱ ስለ ዝኾነ ሕጂ ኣኽሎ ተዛሪቦሞ ስለ ዝኾነ ሄኖክ ሓወይ። ቴንክ ዩ ራህዋ ቀሺ ጓል ቀሺ የመስግነኪ የቐንየለይ። ራይ ዑስማን ዓብዱ፣ ዑስማን ዓብዱ ኣሕመድ፣ ሶሪ፣ ዑስማን ኣሕመድ፣ ዑስማን ኣሕመድ። ሰላም ዑስማን። መርሓባ፣ ከመይ ኣምሲኻ? ደሓን ኣምሲኻ? ሰላም ሰላም ሰላም፣ ከመይ ኣምሲኻ? ጽቡቕ ጽቡቕ፣ ብጣዕሚ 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 መደባትካ ብጣዕሚ ይከታተሎ ኢና። ብጣዕሚ እቲ ስሙ ዘለካ ብጣዕሚ ሄኖክ ሓወይ ነመስግነካ ኢና። Thank you, thank you ሓቢቢ፣ thank you, thank you። ኣብቲ ሓድነት ዘለካ ኣብቲ ማለት ቀጻሊ ይከታተለካ እቲ መደባት። ሕጂ ክድውለልካ እቲ ኣጋጣሚ ምስታ ሓፍትና ጥዕና ክሓተካ። እዛ ሓፍትና እንዳዓልካ ደውለልካ ኣጋጣሚ ክድውለልካ እንደበልኩስ እዛ ሓፍትና ጥዕና ብጣዕሚ የመስግነካ ብዚ ትገብሮ ዘለኻ ኣብቲ ሓድነት ዘለካ እዚ ባህርያት ናትና ማለት ሓድነት ዘለካ ብጣዕሚ ከመስግነካ ኢለ ክድውለልካ። ሓራይ ዖስማን ኣሕመድ፣ ኣነ እውን ኣነ ብልቢ የመስግነካ ብስመይን ብስም መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የሕመደ ገሽኩረክ ሓቢቢ ኣነ። የቐንየለይ፣ የቐንየለይ። ብጣዕሚ ቀጽሎ፣ እዚ ቀጽሎ ጥራይ። መርሓባ መርሓባ ዑስማን ሓወይ፣ መርሓባ መርሓባ መርሓባ፣ የቐንየለይ። ቻው። ባይ። ካልእ የለን። ኦኬ። እሞ እንተዘየለኹም ሲ በዓለይ ዶ ዋላ ሸርፈፍፍፍ ከብሎ ዋላ ከመይ ይሕሸኩም? ዋላ ሲ ገዲፈዮ ክኸይድ እንታይ ይሕሸኩም? ሕራይ እምበኣር ምስቲ ግዜ ክንጥቀመሉ ሃይ ዝበልኩም የለኹምን። ኦረዲ እቲ ግዜ እውን ይኸይድ ስለ ዘሎ ቀዳም ሰንበት ስለ ዝኾነ ግን ኣብ መንጎ ምልኤ ዝበለ ሰብ ተሎ ዕድል ክህብ እኽእል እየ። እምበር ኣነ እኳ ምጀመርኩ ምትንካፍ ኣይፈቱን እየ፣ ኣይተሓንጥጥን እየ ድብል። እስከ በኣ ትቕየሙኒ ኢኹም ምሽ? ነቒፍኩምኒ ኣይትፈልጡን ኢኹም በኣስ። ክትነቕፉኒ ግባእኩም ነይሩ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ክትገልጽዎ ዝጸናሕኩም ኣነ ኩሉ ግዜ መመላእታ እየ ዝገብረሉ ወይ ከዓ መዛዘሚ እየ ዝገብረሉ። ኩሉ ግዜ እቲ ናትኩም ንዓይ ሓይሊ ስለ ዝኾነኒ፣ ቻርጅ ስለ ዝኾነኒ፣ እቲ ንስኹም ዝገለጽኩሞ ከዓ ገለ መዛዘሚ ክገብረሉ ግድን ባህሪ ስለ ዝኾነ ባዕለይ ስለ ዘቕርብኩም እምበር ካብኡ ሓሊፈ ዝተንትኖ ነገር የብለይን። ምናልባት ግን እዛ ናይ ሎሚ ምሸት ኣርእስትና እቶም ዘይሰማዕኩም ክደግመልኩም። እዘን ኩለን ጋዜጠኛታት ዓለም ኣብ ግዜ ኲናት ኤርትራ መጽረዪ ኣፈን ገይረናና ነይረን። እዘን ኲናት ብጽሕትራ ኢና ንብለን፣ መቸም ማስ ሜድያ ስለ ዝኾና ጋዜጠኛታት ናይ ዓለም BBC፣ ኣልጀዚራ፣ CNN ዘይነበረ ኣይነበረን ኣብቲ ግዜ እቲ። ሓቀይ እንድየ? ሕጂ ግዜ ኣብ ግዜ ኲናት እዚ እሱ ኸ ንምንታይ እየን ግን ኣብ ከምኡ ዝጎያ? እንታይ እዩ ረብሐአን? እንታይ እዩ ዕላመአን? ኣብ ግዜ ሰላም ከ ስለምንታይ እዩ ነቲ ዘሎ ሰላም ሃዋህው ተፈጢሩ ዘሎ? ምክንያቱ ዓለም መኽስባ እንታይ ኮን ይኸውን? እቶም ሰናይ ነገር ዝሓስቡ ወይ ፖዚቲቭ ሳይድ ዝሓስቡ ኩሉ ግዜ ኣብ ዓለም እንታይ እዩ መኽስባ? ሰላም። ሰላም እንተሎ ኩሉ ኣሎ። ሰላም እንተሎ ፍቕሪ ኣሎ። ሰላም እንተሎ ብልጽግና ኣሎ። ሰላም እንተሎ ዕብየት ኣሎ። ኣብ ግዜ ኲናት ግን እንታይ እየን እዚአን? ምናልባት እዘን ዓለም ማስ ሜድያ ኢና ንብለን ሕጂ ከምዚ ናና እኳ ዳርጋ ቤት ከፈተ ኮይኑ እቲ ማስ ሜድያ ሎሚ ከምዚ ኣቦታትና ዝብሎ ሰራቒ ከም ኢዱ ሓሳዊ ከም ኣፉ እዩ ኮይኑ እዚ ሶሻል ሚድያ። እዚ ንሕና ንዛረበሉ ንእስ ንእስ ዝበለ ሚድያታት እዩ። ንሳተን ግን ሚልዮናት ዶላራት እየን ዝምወላ። ሚልዮናት ዶላራት ከዓ ከመይ ጌርካ ንሓንቲ ሃገር ንዕንወታ ትፅዕር እዩ። ንዕንወታ። ምክንያቱ ከምዚ ጓል ቀሺ ክትብሎ ዝፀንሐት ኣብ በዓል እግሪ መኸን ዝነበረ ዘይተሳእለ እውን ብዙሕ ነገር ኣሎ። ዋላ ንሳተን እኳ ደድሕሬና እተዋ እምበር ናይ በዓል ዋዕላ ንህቢ ዝነበረ ደስካሕኽሕ ነይሩ። እዚ ኸማን ዓለም ኣይትዝርግሖን እያ ሒዛቶ ኣላ። ግን ንምንታይ እየን ግን ነዚ ዘይዝርግሕኦ? ከምዚ ኩሉ ግዜ ክንሪኦ ከለና እዛ ዓለም ሕጂ ምናልባት ሓደ ሓደ የዋሃት እንታይ ንገብር? እዞም መሳኺን ዓለም፣ እዞም ብሩኻት ዓለም፣ እዘን ምሩኻት ምዕራባውያን፣ እዘን ምሩኻት፣ እዘን ኤውሮጳ ሕብረት ኾና፣ እዚአን ኩለን እዘን መሳኺን ገበርቲ ሰናይ። ኣብ ዓለም ገባሪ ሰናይ ኣሎ ድዩ የለን? ገባሪ ሰናይ ከ እንታይ ትርጉሙ? ሰናይ ዝትግብር ኣበይ፣ መዓስ፣ ኣብ ምንታይ ኩነታት? ኩሉ ግዜ እቲ ዝልገስ ገንዘብ ናይ መሳኺን ምዃኑ ክንፈልጦ ኣለና። ንዕኡ ዝዕድሉ ሰባት ግን ኩሎም እንታይ እዮም? ናይ ረብሓ ሰባት እዮም። ናይ ረብሓ ሰብ፣ እቲ ገንዘብ ናይ ማሕበራት እዩ። ሓንቲ ሆስፒታል ናታ፣ ሓንቲ ቸርች ናታ፣ ገለ ካምፓኒ ናተን። እዚ ናይ መሳኺን ህዝቢ እዩ ዝእከብ እቲ ገንዘብ። ቻሪቲ ተባሂሉ ይፍለጥ፣ ግን ንመን እየን፣ መን እየን ዘመሓድሮ እንተኢልና ሓንቲ ሃገር ናይ ገዛ ርእሳ ባዕላ ተመሓድሮ። ብገበርቲ ሰናይ ኣምሲለን ገበርቲ እከይ ይቕይርኦ ኣብቲ ውሽጢ። እቲ ገባሪ ሰናይ ዝነበረ ገባሪ እከይ፣ እቲ ቀይሕ መስቀል ዝነበረ ቀይሕ ደም፣ ቀይሕ ወርሒ ዝነበረ ኸዓ ቀይሕ ዓጽሚ ትገብሮ ማለት እዩ። እዚአን ኩሉ ግዜ እዚ ንነብረሉ ዘለና ዘመን ኩሉ ግዜ ክነቕልበሉ ዘለና ደይስንኻ እምኒ ቆርጥመሉ ወይ ከዓ ዝረኸብካዮ ነገር ምሻ ኣሎ ተቃልሎ። ንሕና ምናልባት ኤርትራውያን ኢና፣ ካበየናይ ሃገር ኢና መፂና፣ መን ኢና ወሊዶምና ትማሊ ንገልፆ ነርና መስለኒ። ኣብ ግዜ ኲናት ከምዚ ትገብር ነይራ ኣልጀዚራ፣ ከምዚ ትገብር ነይራ፣ ከምዚ ትገብር ነይራ። ትማሊ ትማሊ እንኳን ሓስኖ ክሽፊ ኣስመራ፣ ሓስኖ ክሽፊ ተሰነይ ድብሉ ዝነበሩ ብሓደ ኮነሬል ዝምራሕ ወያነ ዝመወለቶ ናይ ሱዳን ስጋብ ከሰላ እታ ዶብ መቸም ትፈልጥዋ፣ እታ ሕዱድ ናትና ማዕድዩ ተሪእዋ ሱዳና ኣይቀርባን እንድዩ፣ ፋለጥ ኢና ኣብ ሓንሳእ ስለ ዝዓበና። እንታይ ይገብራ ነይረን በዓል ኣልጀዚራ ሪኢኹመን? በዓል ቢቢሲ እንታይ ይገብራ ነይረን? እዛ ቢቢሲ ትግራይ ዘይኮነስ እታ ዓባይ ቢቢሲ፣ እዛ ቢቢሲ ናይ ትግራይ ከይመስለኩም። ከም ሜድያ ገለ ይትሕሰብዋ፣ እታ ናይ ቢቢሲ ዓባይ። ተን ሲኤንኤን እንታይ እየን ዝገብራ ነይረን? ሪኢኹመን ኢኹም። ሕጂ ከምዚ ኮይኑ፣ ሕጂ ሱዳን ከምዚ ትብል ኣላ፣ ከምዚ ትገብር ኣላ፣ ኤርትራ ከምዚ ትዳሎ ኣላ፣ ከምዚ ትገብር ኣላ። እዚ ንምንታይ እዩ እንድሕርና ኩሉ ግዜ ኣታዊአን ካብ ዕግርግርን ሽግርን እዩ። ካብ ዒራቅ ዝረኸብኦ ክንደይ ሚልዮናት እየን ረኺበን? ዝገርመኩም ሚልዮናት ዶላራት። ካብ ኣፍጋኒስታን ሚልዮናት ዶላራት። ህዝቢ ኣፍጋኒስታን ግን ኢሉ ረጊሙ እንተዝሰግድ ኩሉ እቲ ገሃንም ውዒሉ ሓዲሩ ከይበፅሐን ኣይቀመጥን እዩ። ኣሊኹም ምናልባት ኣብቲ ፍልስፍና ናይ ሃይማኖት ከየስግረና ኩሉ ግዜ ኢድ ሸናሒት ፀናሒት እያ። እዞም ኩለን ንኣፍሪቃ ገቢተን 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 ወይ ንኤሽያ ድዕንዋ ዘለዋ ኣብ መጨረሻ ኢደን ክረኽባ እየን። ኣሊኹም ረኣዩ፣ ይነውሕ ኸውን ወይ ብእርጋና ወይ ከዓ ንሕና ምስ ሓለፍና ኸውን፣ ግን ኩለን ነናተን ክወስዳ እየን። እዚ ኩሉ ናይ ኣፍሪቃ ተገቢቱ በዓል ጥልያን ኣብ ግዜ መግዛእቲ ጣልያን ዝነበረ ካብ ኤሪትራ፣ ካብ ሶማሊ፣ ካብ ሊብያ ዝተዘምተ ኣበይ ኣሎ ደረጃ ናይ ጣልያን? ደረጃ ጣልያን እሳቶም ሰሪቖም ደምፅዎ፣ ደቆም ደቂ ደቆም ከዓ ማፍያ ተቐይሮም። ምኽንያቱ ደይረሃፅካሉ ገንዘብ ኩሉ ሻዕ እናዓነወ ከማን ዝጉሄሉ ሰብ የለን። ጣልያን ኣላ የላ፣ ኣበይ ናይ ደረጃ? ዜሮ። ኣበይ ኣለዋ በዓል ስፔን ዘን ኩለን ዝወራ ዝነበራ? በዓል ግሪክ ኣበይ ኣለዋ? ራይዎ ሕጂ እቲ ኩሉ ሻዕ ሓራም እንድሕር ኮይኑ ሓራም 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 እንታይ ዝቕፅል? ኣብ መጨረሻ ዕንወት፣ ዕንወት እዩ ዘኸትል። ኩለን እዘን ንሪአን ዘለና ማስ ሜድያ ኣብ ኤሪትራ ዝነበራ ብፍላይ ኣብ ወራራት ወይ ኣብ ሕማቕ ነገር ማለት እዩ። ትማል ትማል እንኳን ነዛ ናይ ሓደ ሼኽ ድያ ኣላ እዛ ገለ ሓያኽ ማስቲካ ዝገበራ ከማን እዛ ድረኣኹማ ክንደይ እየን ዕገርጊረን። ኣብ ኤሪትራ ከም ዝተገይሩ፣ ኣብ ኤሪትራ ከም ተገይሩ፣ ኣብ ኤሪትራ ከም ተገይሩ። ኣበይ ደኣ ኣሎ እዚ ኩሉ ሰላምን ብልጽግናን ዕቤትን ሆፕ ዝብላ ዘለዋ ደኣ ኣበይ ኣለዋ ሕጂ? ኢትዮጵያን ኤርትራን ኣብ ሰላም ክትከይድ ከላ እንታይ ደኣ እየን ዝገብራ ዘለዋ? ካብ ሰላም ዝረኽቦ የለን። ምኽንያቱ እተን ሃገራት ሰላም እንድሕር ኮይነን መን ክህበን? ኣታዊአን ካብ መን እዩ? ይዕንውዎ እሞ ክንዲ እዚ ኸ ኣታዊ ኣለኩም፣ ይዕንውዎ እሞ ክንዲ እዚ ኸ ደሞዝ ኣለኩም። ከምኡ እዩ ሚድያ። ሚድያ ናቱ ታራ ኣለዎ። ታራ ዘይብሉ ከይመስለኩም። ሚድያ ነዚ ጥቀመሉ ፖዚቲቭ ሳይድ ኔጌቲቭ ሳይድ ኣለዎ። ኔጌቲቭ ተደሊኻ ትዕንወሉ ኢኻ፣ ፖዚቲቭ ተደሊኻ ኸ ትጥቀመሉ ኢኻ። እሳተን ናይ ዕንወት ኔጌቲቭ ሳይድ ሒዘን ትኸዳ ምዋሊአን ከምኡ እዩ። ንኣብነት ሓንቲ ከምዛ ናይ ብሳጥናኤል ዝምራሕ ዝነበረት ኣሰና ንምዕናው ኢላ ወያነ ትምውላ ዝነበረት ማለት እዩ። ናይ ወያነ ምወላ እዩ። ድሕሪ ወያነ ጠጠው ምባላ የላን። ሳጥናኤል የለ፣ ዋላ ጓሉ የላ፣ ጓል ጓሉ የለ፣ ሳጥናኤል የለ። ትምወላ ጠጠው ኢሉ ማለት እዩ። ምኽንያቱ ንምንታይ እዩ? ኣብ ብልጽግና ዘይኮነ ኣብ ዕንወት ስለ ዝነበረ እቲ ምዕናው እኳ ኣብ እዩ። እቲ ዝገርመኩም ሓንቲ ባሕሪ ጃልባ እንድሕር ከይዳ ናይጄርያ ሒዛ ኤርትራውያን እዮም ዝበሃሉ። ልቢ እንድሕር ክንገብር ኮይና መዓልታዊ ዝጠሓለት መርከብ ኤርትራውያን ዝርከብዋ እያ ትበሃል። ደይ ምውዳእ ክንደይ ሚልዮን ኢና ንሕና ኢልካ እንተሓቲትካዮም ግን ኣይትምልሾን ኢኻ። ኣይምልስዎን እዮም ዋላ ንሳቶም። ከምዚ ሙሴ ዝበሃል ሰብኣይ ዝክሮ ተኾንኩም ኣባይ ኢኹም ትብሉ፣ ኣነ ግን ሙሴ ድብሎ። እዚ ሙሴ ኣብ ሂማን ትራፊክ ዝሰርሕ ዝነበረ ሎሚ ዝሰገረት ኤርትራውያን ዘለዋ፣ ኤርትራዊ ዘለዋ፣ ኤርትራዊ ዘለዋ፣ ኤርትራዊ ዘለዋ ኣበይ እዮም እዞም ኩሎም ኤርትራውያን ሲ ክንደይ ብዝሒ ኣለና? እሞ መን ዳ እዩ ዘለዋ እታ ሃገር? መን ኣድሕን ኣሎ? ኤርትራውያን። እዞም ወፂኦም ዝበሃል ዘሎ ኣብ ወርሒ ክንደይ ሽሕ እዮም ወፂኦም ኢሎም ዓለም ትነግር ዘላ። ምኽንያቱ መለመን እያ ትገብሮም ዘላ እምበር ክንዱ ይወፃና። ዋላ እኳ ወፂና እንተኾንና ግን ክንደይ ኢና ወፂና ከምቲ ሳተን ዝብልኦ ድየን? እንታይ ይኸ እቲ ዕላምአን? ሕጂ ዳ ሰላም ኮይኑ ዓድኹም ተመለሱ ኢለን ዘይጉስጉሳና ንዓና። ምኽንያቱ ሰላም እንድሕር ኮይና ዝረኽቦ ረብሓ የለን። ንሕና ተጠቀምቲ ሰላም እንድሕር ኮይና እዘን ድኻታት ሃገራት ንበሃል ንሳተን ኣብ ክሳራ እየን ዘለዋ። 70% ሃብቲ ናይ ዓለም ኣብ ኣፍሪቃ እዩ ዝነብር፣ ኣብ ኣፍሪቃ እዩ ዝርከብ። 70% ፔትሮል ኣብኡ ኣሎ፣ ወርቂ ኣብኡ ኣሎ፣ ፖታሽ ኣብኡ ኣሎ፣ ኣልማዝ ኣብኡ ኣሎ፣ ሉል ኣብኡ ኣሎ። ኩሉ ኣፍሪቃ እቲ ዝሃብተመ ካብ ክፍለ ዓለም ናይ ዓለም እዩ። ዝሃብተመ ክፍሊ ዓለም ክንሱ ግን ዝደኸየ ሕብረተሰብ ከዓ ይውንን። ስለምንታይ እዩ ዝደክ እንድሕር ኢልና መጋበርያ ናይዘን ሓሰውቲ ዓለማት ስለ ዝኸውን እቲ ኣብኡ ዘሎ መሪሕነት ይኹን ኣብኡ ዘሎ ህዝቢ ማለት እዩ። መጋበርያ ናይዘን ሓሰውቲ ኩሉ ፃዕዳ ዝበሎ ከምዚ ናይ ኣብዚ ጎረቤትና ናይ ደቡብ ዘሎ ኩሉ ፃዕዳ ምሁር እዩ ዝመስሎ፣ ኩሉ ፃዕዳ ሃብታም እዩ ዝመስሎ። ዋላ ሮማንያ ዝገዛ ገዛ ዝልምን ዝሰርቕ ኩሉ እሱ ሃብታም ምሁር እዩ ዝመስሎ። እዞም ናይ ጎረቤትና ከምኡ ታሪክ እዩ ዘለዎም። ኩሉ ጋዜጠኛ ናይ ዓለም ተዛረበቶ ኩሉ ሓቂ እዩ ዝመስል። ኣቃውማ ናይዚአን ምዕነውቲ ዝበሃላ ሚድያታት ግን ዋላ ንሕና ከማን እንድሕር ዝክሩ ኮንኩም ሲ ረድዮ ቪኦኤ ክንሰምዕ ከለና ሓቂ እንዴ? ረድዮ ኣብ ኤርትራ ክንሰምዕ ከለና እንታይ እዩ? ኩሉ እቲ ትዛረቦ ሓቂ መስለና ከይደቀስና ንዓ ክንሰምዕ ፍግም ንብል ሓቂ እንዴ? እቶም ዜና ንፈቱ፣ ኣነ ዜና ፈቱ እየ ካብ ፍጥረተይ። ኣነ ሓደ ዓብ ሓወይ ኣሎ ኩሉ ሻዕ ንፈቱ ኢና። ስጋብ ሳት ውድእ ከይደቀስና ንፀንሕ ማለት ዋላ ደኺምና ከለና ዝከረኒ ማለት እዩ። ሕጂ እቲ ትዛረቦ ኖ ከምዚ እንድያ ኢላ፣ ከምዚ እንድያ ኢላ፣ ከምዚ እንተረኣናዮም ሲ ከምዚ ኸማይ ከምዚ ሄኖክ ተደልየ ክሕሱ ክእል ተደልየ ሓቂ ክዛረብ ክእል። ኣብ ሓሶት ዓለም ህውትቱ። ኣነ ዝገርመኒ ኣብ ኤርትራ ደርሆ እንተመይታ ቮይስ ኦፍ ኣሜሪካ ተምፃ፣ ኣብ ኢትዮጵያ ከም ኮሚደረ እናተቆርደዱ ሓንቲ መዓልቲ ምፅኦሞም ኣይፈልጡን። ስሕት ኢሎም ከይብለና ኢሎም ንጥር ይብሉ። ሕጂ እቲ ሓሳዊ ሚድያ ምዃኑ ሕጂ ንኩሉ ኩሉ ስንቋዕ ባር ከብኩሉ ዋላ ናዛ ቪኦኤ ባ ሓቀኛ ትገብራ ዝነበርኩስ ሓሳዊት ኢለ። 60% ኣብ ሓሶት ዝተመርኮሰ ሚድያ ናይ ዓለም። ሓንቲ እታ ትግርኛ ትዛረብ ቪኦኤ ማለት እዩ። 60% ኣብ ሓሶት ዝተሸፈነ። ኣብ ኤሪትራ ዘሎ ሓቂ ብልጻገ እንድሕር ሓቂ ኮይኖም ከምቲ ንሳቶም ክንደይ ውዒላ ኮሚደረ ኣብ ሽረ ብሉኻ። ማስ ሜድያ ኣይኮነን እዚ። ክንደይ ደረውት ክሽየጣ ውዕለን ማስ ሜድያ ድዩ እዚ? እዚ ሕንቅል ሕንቅሊተይ። ምክንያቱ ንሓደ ዘይተምሃረ ሕብረተሰብ ጥራሕ ኢኻ ተሽክዖ። ምእተዊ ኢኻ ትገብሮ እምበር ከምኡ ኣይኮነን። ናይ ደርሆን ናይ በጊዕን ኣይኮነን እቲ ዘለዎ ሕብረተሰብ። እንታይ ይደልዩ ሕብረተሰብ? እንታይ ሽግር ኣለዎ? መፍትሒኡ ንዝምልከት ከ እንታይ እዩ? ተራ ኣለዎ ማስ ሜድያ። ንብልጽግቲ ምዕብልቲ ሃገር ክትገብር ተራ ኣለዎ። ክትዕኑ እንተኾንካ ግን ንሰን እንታይ እየን? ኣብ ሕንቅል ሕንቅሊተ እየን ዘፍራ። ናይ ደርሆ፣ ናይ በጊዕ፣ ናይ ገለመ፣ ናይ ክራር፣ ናይ ሕንቅል ሕንቅሊተ ያታና ርእይቶ እሂ ከምዚ ኢልካ እቲ ሓደ ጸሪፉ ነመሓላልፈልኩም እዚ። እሱ ይኮነን እቲ ሜድያ። ግን ንሳቶም ዕላማ ኣለዎም። መን እዩ ድምውሎም? ሓቆም። ንሳቶም ዝበልዎ እዮም ዝገብሩ፣ ክኽፈሉ እንድሕር ኮይኖም። በዓል ተወልደ ኮኑ፣ በዓል በትረ፣ በዓል ምንያ ክኽፈሉ እንድሕር ኮይኖም ክሕስቡ ኣለዎም። ስለዚ ማስ ሜድያ ኣብነት እየ ድበኩም ዘለኹ። ኣልጀዚራ ኣብ ዓለም ቀዳመይቲ ሓሶት፣ ቢቢሲ ሓሶት፣ ሲኤንኤን ሓሶት። ንምንታይ እዩ እንድሕር ኢልና ክዕንዋ እንድሕር ኮይነን ስትራተጂ ናተን ኣብ ሓሶት ዝተመርኮሰ እዩ። ረብሐን ከ ካብ ኩናትን ካብ ዕንወትን ናይቲ ሃገር እዩ። ብዛዕባ ዓደን ተዛሪበን ፈልጣ ድየን? ሰማይ ዝሃገርኩም ኣብ ዓደን ዘሎ ጉድለት ተዛሪበን ፈልጣ? ለንቀነ መን እዩ ወዲ ሰውራ ሸር ገይርዎ ዝነበረ ኣብ ኣሜሪካ ኣብ ሓንቲ ክፍለ ሃገር ማለት እዩ። 60,000 ሆምለስ ኣሎ ግዳም ሓደር። ኣበይ ዳ ኣለዋ እተን ቢቢሲ ዝበሃላ? ኣበይ ዳ ኣለዋ እታ ሲኤንኤን ዝበሃላ? ደይዛረባሎም እዚኦም። ኣብ ሓንቲ ክፍለ ሃገር እየ ዝብለኩም ዘለኹ። እዞም 60,000 ክንዲ ጋሽ ባርካ በልዎ ዘይኮነሲ ዳርጋ ክንዲ ጋሽ ባርካን ዞባ ደቡብን በልዎ። እዚኦም ሆምለስ እዮም፣ ግዳም ሓደር። ዋይ ደይዛረባሎም ደኣ እዚ ሽግር እዚ? ዋይ ንምንታይ ደይቃልሖ? ንዑ ገዲፈን ግን ጥራይ ነብሱ ዘሎ ቆልዓ ኣብ ኣፍሪቃ ከይደን ስእላ፣ ጥራይ ነብሱ ዘላ ሰበይቲ ኣብ ኤሽያ ከይደን ኣብ በዓል ህንዲ ከይደን ስእላ። ዋይ? ምክንያቱ እቲ ናይ ገዝአን እዩ። ኣብ ዓይንኻ ዘሎ በሰር ክትኣሊ እንድሕር ኮንካ ኣታዊ ክውሕደካ። ኣዕንው እዮም ተባሂሎም እምበር ነቲ ዘሎ ጸገም ሸፍኑ ኣይኮኑን ተባሂሎም። ክትዕኑ እንድሕር ኮንካ ከክፉ ኢኻ ትስእል። ከክፉ ሰሲኢሎም እዮም ዝኸዱ። ምክንያቱ ደንገጹሎም መስሎ ኣብ ኣፍሪቃ ጥራይ ነብሶም ቆልዑ ዝሓመሙ ዝጠመዩ ከይዶም ስእልዎም መለመኒ ይገብርዎም እሞ ዝተለመነ ገንዘብ ከዓ ንዖም ዝሓሰኸ ስርናይ ሂቦም ቢልዮናት ዶላራት ከዓ ካብ ሓደ ስደተኛ ኣብ ባንክ ናቶም እትዉ ማለት እዩ። እዚኦም ሕጂ ኩሉ ሻዕ መተሓሓዝ ኣለዎም። እቶም ገበርቲ ሰናይ ዝበሃሉ ገበርቲ እከይን እተን ናይ ማስ ሜድያ ዝበሃላ ናይ ሓሶትን እዚአን ኩሉ ግዜ ዝተተሓዘ እዩ ናቶም። እሶም ስለ ዘቃልሑሎም ደሞዝ ኣለዎም። እቲኦም ከዓ ነቲ ሕማቕ ናቶም ስለ ዘየቃልሑ ደሞዝ ገብሩሎም። ኩሉ ተኣሳሲሮም እዮም ዝኸዱ ኣብዛ ዓለም። ስለዚ ትማሊ ኣብ ኤሪትራ ከምዚ ተፈጢሩ ተባሂሉ ሰላም መን ክትዛረብ ሰሚዐ? ኣይተዛረባን ኩላተን። ምክንያቱ ኣብ ሰላም ራህዋ የብልን፣ ንሳተን መኽስብ የብልን። ኣብ ዕንወት ሃገር እዩ። ከምዚ ጓል ቀሺ ዝበለቶ ግን ኣብ ኢትዮጵያ ዘሎ ኩነታት ሕጂ ደስካሕክሕ ኩነታት ኣሎ። ደስካሕክሕ ኩነታት ኣሎ። ንዑ ኸ ክዛረባሉ ሰሚዕኹሞን ኣይዛረባሉን እየን። ምክንያቱ ኦረዲ ካብኡ እውን ዝረኽቦ ነገር የለን። እታ ኢትዮጵያ ትበሃል መንግስቲ ኣቑማ እያ። እቲ መንግስቲ ቆይሙ ዘሎ ከዓ ስጋዕ መዝሓል ዝርከበሉ ገለመለ። ካልእ ግን ከምዚ ኣብዚ ክትፅሕፍ ፀኒሓ ዶክተር ደሊና ክትብሎ ኣይድቅሳን እየን ግን ሓሳብኩም ሃቡ ድብለ ኣይድቅሳን እየን ግን ይፍሕትራ እየን ዘለዎ። ዝደቀሳ ገለመለ፣ ጠፊሸን ጠጠው ድበላ ከይመስለኩም። ቁሩብ ሃጓፍ እንተረኺበን ጉያ እየን ዝገብራ። ቁሩብ ሃጓፍ እንተረኺበን። ስለዚ ኩሉ ግዜ ትኽስ ድሙስ መዘንግዒ ጭዋ ትበሃል ኣሎ። ትኽስ ናይ ሓሰውቲ፣ ትኽስ ናይ ገበርቲ እከይ ከዓ ኩሉ ግዜ መዘንግዒ ሰላም እዩ። መዘንግዒ ብልፅግና እዩ። ስለዚ እንታይ እያ ተሪኤካ እዛ ዓለም ንነብረላ ዘለና? ነፍሲ ወከፍ ዓለም ናይ ገዛእ ርእሳ ሃገር ምዕባለ ደኣ እምበር ናይ ጎረቤታን ናይ ካልእ ኣህጉርን ዕንወት ጥራይ እያ ትምነ። ኣቦታትና እንታይ ይብሉ? ሓውኻስ ክትመውት እዩ ዘይፈትወካ እምበር ክሓልፈልካ ኣይፈቱን እዩ ዝበሃል ምስል ኣሎ። ኣብ ሓቂ ዝተመርኮሰ ዳርጋ ብሚእታዊት እንተሪኢኻዮ ማለት እዩ። ክሓልፈልካስ ኣይፈቱን እዩ፣ ክትመውት እዩ ዘይፈቱ ግን። ኩለን ኣህጉር ከዓ ንዓኣ ከይትሓልፍ ኣነ ኢምፓየር፣ ኣነ ሓያል፣ ኣነ ሃብታም ክበሃላ ነዚ ኩሉ ምስኪን ውፁዕ ድኻ ሕብረተሰብ ኣብዚ ዘለናዮ ኤውሮጳ ከማን ጾሙ ዝሓድር ሕብረተሰብ ይወስዱ። ከይወልዱ ኣኽላባት ዶማሞ ይዕብዩ። ንምንታይ? ናብራ ናይ ቆልዓ ዓቕሚ የለን። ወርሒ ሰሪሖም መኽፈሊ ገዛ ክራይ ዝስእንሉ፣ ናይ ጋዝ ዝስእንሉ ኣሎ። ኣብ ሙሉእ ዓለም እንድሕር ትከታተሉ ኮንኩም፣ ዋላ ብኣሜሪካ ብውሕዱ ብውሕዱ ናይ ጋዝ መኽፈሊ ስኢኖም ስጾሞም ዝሓድሩ ኣሎ። እዚ መነባብሮ እዚ ከሎ ግን እንታይ እዮም ዝገብሩ? ንሕና ሃብታማት ኢና እንተባሂለን ነቶም ናዕቢ ናዕቢ ክፈጥሩ ዝኽእሉ ከምዚ ኣብ ሚስ ኢንተርናሽናል ትዝክሩ እንድሕር ኮንኩም ናብ ኤሪትራ ክትሰድድ ከላ ልኡኻታ እንታይ ድብል ነይሩ መስለኩም? ኣብ ኤሪ ቲቪ ደቂ ኣልሕቶ እንድሕር ሰሚዕኹም ኮንኩ ሓተታ ዝነበረ ነቶም ስሱዓትን ነቶም ተባዓትን ገንዘብ መውልዎም እዮም። ስሱዓት ውይ ይብሉ ማለት እዩ። ንዖም እዩ ክምወል ዝኽእል ዘሎ። ተባዓት ከዓ ክኾኑ ኣለዎም። ኣብ 6 መዓልቲ ነዚ ሓንፂፆም ክወፁ እቲ ስትራተጂ ናብ ኤሪትራ ተመሓሊፉ። ግን ህዝባዊ ግንባር፣ ህዝባዊ ግንባር መናፍስቲ ስለ ዝኾነ መናፍስቲ ከመይ ገይሮም፣ ከፍልዎ፣ ከመይ ገይሮም መልስዎ ከዓ ርዱእ ነገር እዩ። ብኩሎ ኩሎ ኣብ ዘለኻዮ ጠጠው በል ኮይኑ ማለት እዩ። ሕጂ ሳተን እንታይ እየን ዝደልያ? ስሱዓት፣ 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 ስሱዓት። ነተን ሃገራት ክዕንዋ እንድሕር ደልየን ሕጂ መጋበርያ ክረኽባ ኣለዎ። መጋበርያ። ሕጂ ካብዚአን ንሕና እንታይ ኢና ንምሃር? ንሳተን ንረብሐአን ንሃገረን ደው ኢለን ሓድራ። ኣብ ሃገረን ዘሎ ሽግር ኣይዛረባን። ንሕና ግን ደየለ ደኣ ካበይ ኣምፂና ንዛረብ? ኣብ ሃገረ ኤርትራ ጥሜት ኣሎ፣ ሕሰም ኣሎ፣ ክፉእ ኣሎ፣ ከምዚ ኣሎ፣ መከራ ኣሎ፣ ሽግር ኣሎ። እሞ እዞም 60,000 ዝብለኩም ዘለኹም ኣብ ኣሜሪካ ዘለዉ ሆምለስ ዳ እንታይ እዮም ጥዒሞም? ኣብ ምዕብልተ ዓለም እኮ እዮም ዘለዉ። ቀዳማይ ካብ ዓለም ኢምፓየር ካብ ዓለም ብሓይሊ ብሃብቲ እኮ እዮም ዘለዉ። ዋይ ደኣ ነዚአን ዘይዛረባሎም ተን ማስ ሚድያ ናቶም? ንሳቶም ነቲ ሽግር ናቶም ገዲፎም ሽግር ናይ ካልእ ከቃልሓ ደኣ ንምንታይ ይኸዳ ኣለዋ ማስ ሚድያ ናቶም? ንሕና ኸ ደየለ ሽግር ቆሚልና ቆማሚልና ነታ ደለናያ ሃገር ኣክንዲ ነማዕብላ መሊስና ክንዕንዋ ከይደቀስና ንሓድር። ኣነ ሓንቲ ኣላ ጥቕሲ ናይ ሓደ ግብፃዊ፣ ደንበብክዋ። ካብቶም ፍላስፋ እዩ። ንትምህርቲ ከይዱ ኣብ ኣሜሪካ ፍልስፍና ተማሂሩ መቸም፣ እቲ ፍልስፍናታት ኩሉ ምስ ኣጽንዐ፣ ዋይ እዚኦም ጸዓዱ ከምዚ ሓንጎለይ ዘይኮነ ትሕቲ ሓንጎለይ ኢልዎም፣ ከመይ ገይሮም ዳዮም እዚኦም ዝምዕብሉ፣ ከመይ ገይሮም ዳዮም እዚኦም ዝሓልፈሉ፣ ኣብ ኣፍሪቃ ኸ ዝኩሉ ርእሲ ከሎስ ስለምንታይ እዮም ኢሉ። ሕጂ ሓንቲ ሶሉሽን መፍትሒ ረኺቡ። ኣብ ኣፍሪቃ ኢሉ ነቲ ዝደኸመ ሓዎም ኣክንዲ ዝሕግዝዎ ንላዕሊ ዝደፍእዎስ ነታሕቲ ስሕብዎ እዩ። ኣብዚ ኸዓ ነቲ ዝደኸመ ሓዎም ብላዕሊ ኮይኖም እዮም ስሕብዎ እዩ። ስለዚ በዚኣ እዮም ሓሊፎምና ዘለዉ። ንሕና እንታይ ሕጂ ጸገምና ዘሎ? ነታ ደላ ንእሽተይ ሃገር ናትና ነቶም ዘለዉ መራሕትና ኣክንዲ ሞራላዊ ደገፍ ሓገዝ ንገብር፣ ንዕኦም ክንዕኑ፣ ነታ ሃገር ክንዕኑ ከይደቀስና ንሓድር። እዚ እቲ ምዕባለ ናይ ኣፍሪቃ ዝበሃል። ንሕና ግን ምዕቡላት ሕብረተሰብ ኢና፣ ምስ ኣፍሪቃ ይኮና ንተኣሳሰር። ኣብ ቀርኒ ኣፍሪቃ ንቕመጥ፣ ኣብ ቀርኒ ኣፍሪቃ ክንቅመጥ ብህላዌና ብጨጓራ ደምና ኣደ ሓደ ከፊላ፣ ሓደ ኣደ 10 10 ዝኸፈለት ኤርትራዊት ኣደ ጥራይ እያ። መስዋእቲ ደቃ እልል እምበር ኣይ ዘይበለት ኤርትራዊት ኣደ ጥራይ እያ። ንምንታይ እያ? ንህላዊኣን ንልእላውነታን። ኤርትራ ክትበሃል ከም ሃገር ብዕጽምቲ ደቃ ብደም ደቃ እምበር ትካቦ ናይ ውድብ ሕቡራት ሃገራት ኣይኮነ፣ ትካቦ ናይ ሓድነት ኣፍሪቃ ኣይኮነ፣ ወይ ድንጋጸ ናይ ጎረባብትና ኣይኮነ። እዛ ሃገር እዚኣ ብኸምዚ መጺኣ ክንሳ ግን ንሕና ብሉጻት ወይ ከዓ ዝለዓለ ክብሪ ዘለና ወይ ዝለዓለ ዋጋ ዝኸፈልና እዩ ንህላዌና እዩ። ንህላዌና ኸ እንታይ ክንገብር ኣለና? ሕጂ እውን ኣብ ምዕቃባ ናታ ኸ ዝለዓለ ክብሪ ክንከፍል ኣለና። ኩሉ ድዕልለካ ብዛዕባ ኤርትራ ኣፍካ ሓዝ በሎ። ሽግር ኣለዎ፣ ኩሉ መነባብሮ ሽግር ኣሎ። ሽግር ከመይ ጌርካ ትሰግሮ? ኣፈታትሓ ሽግር ኢኻ እምበር ንሽግር ከመይ ጌርካ ትዕንዎ ኣይኮነን። ኣፈታትሓ ሽግር ከመይ ጌርና ክንመሃር ኣለና? ኣፈታትሓ ሽግር እንታይ ከ ክንገብር ኣለና? ሽግር ኣብ ናብራ ኣሎ እኮ፣ ኣብ ሓንቲ ስድራ ቤት ሸውዓተ ቆልዓ ዝወለደን ሓደ ቆልዓ ዝወለደን በበይኑ እዩ መናብሮ። ነቶም ሸውዓተ ቆልዓ ክዳን ክኸድን ሕሉፍ ዝኾነ ረሃፅ ክርህፅ ኣለዎ። ዝያዳ ረሃፅ ክርህፅ ኣለዎ። ንዖም ከምህር ዝያዳ ክፍሊት ክኸፍል ኣለዎ። ኣብ ኤሪትራ እዛ ትማሊ ዝተወልደት ውፃእ ሓዳር ከ እንታይ ኢኻ ትገብር ኣብ ዓድና? መንከሽከሽ ኢኻ ትገዝእ፣ ፈርኔሎ፣ መንከሽከሽ፣ ጀበና፣ ገለመለ፣ ገለመለ ኢኻ ትገዝእ ሓዳር ክትወፅእ ከለኻ። መርዓት ከዓ ከምኡ ድስቲ ኩስኩስቲ ሒዛ ትመፅእ። ከምኡ እዩ እቲ ናትና፣ ሓቀይ ባህልና። ቀስ እንዳበሉ እዮም ሓዳሮም እምበር ትኽኢሎም ሚልዮነር ኣይኮኑን። እዛ ኤርትራ ትበሃል ሃገር ኣብ 1991 ገንዘብ ደይብላ፣ ህንፃ ደይብላ፣ ልምዕቲ ደይኮነት ሃገር፣ ዝዓነወ ፅርግያ፣ ዝዓነወ ቅርፃ እያ ተረኪባ እዛ ውድብ ህዝባዊ ግንባር ንብላ ዘለና፣ ሃዋርያ ንብላ ዘለና። ሃዋርያ ህዝባዊ ግንባር ግን ኢዱ ጣሚሩ ትም ኣይበለን። ሓገዝ ካብ ዓለም ተመርኪሱ ኣይለመነን። ከምዚ በዓል ቻይና ጨው ዘይብሉ ሩዝ እንዳብልዓ ንህዝበን በፂሐንኦ ዘለዋ፣ ህዝብና እናጥመየ፣ እናጠመየ፣ እናዓረቐ ከዓ ኣብቲ ድብፃሕ ንዓለም በፂሕና ኣለና። ሕጂ ንትምክሕቲ ንጃህራ ዘይኮነ፣ ዕድመ ንውድብ ህዝባዊ ግንባርን ሓያል ዘይፀዓድ ህዝቢ ኤርትራ። ንሕና ደብል ታሪክ ኣለና፣ ንሕና ደብል ምዕባለ ከዓ በፂሕና። ሳላ መን? ሳላ እቲ ደይቅየር ወላ ዝኾነ ይኹን ንፋስ ኣንፈት ደየስሕቶ መሪሕ ውድብ ህዝባዊ ግንባር። ውድብ እንታይ እዩ ወይ መንግስቲ እንታይ እዩ? ሓደ ፀጥታ ሓላው ናይቲ ሃገር ወይ ናይቲ ሰብ እዩ፣ ናይቲ ሕብረተሰብ እዩ። ሕብረተሰብ ብፍጥረቱ ኣብ ስስዕቲ ይምርኮስ፣ ንዓይ ንዓይ ይብል። መንግስቲ ግን ኩሉ ማዕረ ከም ስና ኣድሪ ገይሩ ዘመሓድር፣ ጸጋ ናይቲ ሃገር ብማዕረ መቑነን ዘካፍል ማለት እዩ። ጸጥታ ናይቲ ሃገር ዝሕሉ፣ ልኡላዊ ናይቲ ሃገር ዝሕሉ። ስለዚ ካብ መን እዩ ዝነብር? ካብ ህዝቢ እዩ። መንግስቲ ንበይኑ ስራሕ የለን፣ ካብ ህዝቢ ኣታዊ። መንግስትና ግን ካብ ህዝቢ ዘይኮነስ ንህዝቢ ስጋዕ ሕጂ ድምውል። ናይ ትምህርቲ ምወላ እዩ፣ ትራንስፖርት ምወላ እዩ፣ ጽሩይ ማይ ዝስተ ምወላ እዩ፣ ጽርግያ ምወላ እዩ። ናይ ርግጫ ትኸፍል ኣላ ድያ? ናይ ኣውቶስትራዳ ናይ ሃይወይ ትኸፍል መኪና ኣላ ድያ ኣብ ኤሪትራ? የለን። ኩሉ መንግስቲ እዩ ድምውሎ። ምኽንያቱ እቲ ህዝቢ እውን ኣደ 10 10 ከፊላ፣ ኣደ ሓደ ሓደ ከፊላ ካበይ ከም ዘምፃሉ እውን ይፈልጥ የብሉ። ቀረፅ ከ ኣየናይ ቀረፅ ዝኽፈል ኣሎ? ኣየናይ ትካል ሕጋዊ ትካላት ኣሎ? ኩሉ ግዜ ኢሌጋል ወይ ከዓ ዘይሕጋዊ ስራሕ እዩ። ኩላህና ንፈልጦ እዩ። ሰራቂ ከም ኣፎ፣ ሓሳዊ ከም ኢዱ ኢኻ ትሰርሕ። ምኽንያቱ ገና ነቲ ሕብረተሰብ ናትካ እውን ሕጊ ክተምህሮ እንድሕር ኮንካ ብበትሪ ይኮንካን፣ ቀስ እንዳበልካ ኢኻ። ቅድም ዝነበረን ሕጂን ኣሎ ድዩ? ሕዋላ ሸርፊ ከመይ ኣሎ ሕጂ? ብበትሪ ይኮነን ብሓንቲ መዓልቲ ደው ኣቢሉኒ። ቀስ ብቀስ፣ ቀስ ብቀስ፣ ቀስ ብቀስ ግን ዜሮ ገይርዋ። ሰብ ከይፈተዋ ኣሚኑ ብሕጋዊ ገንዘብ ሰድድ ኣሎ። ሓቀይ እዩ። ደይከሓድ ሓቂ እዩ። ስለዚ ኩሉ ግዜ ኣብቲ ዘለና፣ ኣብቲ ሃገር ዘሎ ሽግር ነፈታትሑ ዝምልከት ደኣ ክንዛረብ እምበር፣ ዘሎን ዘየለን ኣምፂና ክነላኽዕን ክነውርን እንድሕር ንውዕል ኮይና፣ መጋበርያ ናይዘን ሓሰውቲ ማስ ሚድያ ናይ ዓለም ንኸውን ኣለና። ኣብ ገዝአን ዘሎ ሽግር ኣይዛረባን እየን። ኣብ ገዛና ዘሎ ሽግር ከ ክዛረብ መን ኣፍቅደለን? ኣነን ንስኹም። ደየለ ብኤርትራ ትሕሱ። ኩላህና ሓሲና ኢና ንነብር፣ ኣብ ዲያስፖራ ንነብር። መንግስቲ ኣጸሊምና፣ ሓላፊ ጸሊምና፣ ፕሬዚደንተይ ዓሚፅኒ፣ ዘይትፈልጦ ፕሬዚደንት ሪኣቶ ዘይትፈልጥ ኣደ ይኹን ቆልዓ ወዲ። ንሕና ኸ ሓደ ሓላፊ ቀጥቂጥኒ፣ ኣሲርኒ፣ ሸንቂርኒ፣ ከምዚ ገይሩ ኦቶ ኣሲርኒ፣ እታ ኦቶ ሽማ ደይንፈልጣ ኮይና። ኣገባባ ዘይትፈልጣ። ብኸምዚ ጌርና ግን ንሕና ነታ ሃገር ንዕንወታ ተበጊስና። ሓሱ እዮም ዝብሉኻ፣ ምኽንያቱ ክዕንዋ እንድሕር ደልዮም ብሓሶት እዮም ሃገራት ዝዕኑ። ሓሱ። ኩሉ እቲ ሓሶት ከዓ ሽዑ ሓስዮም ሓስዮም ነታ ሃገር ዕንዋ። ኣብ ዓዶም ዘሎ ሽግር ከ? ድኻ ናቶም ጾሙ እዩ ዝሓድር። ኣብ ምጽናት ደረጃ በፂሖም ዘለዉ ብድኽነት እዮም፣ ብምዕባለ ኣይኮኑን። ከይወልዱ እንታይ ገይሮም እዮም ከዕብዩ ደቆም? ኣዋላልዳ ቆልዓ ኣብዚ ዓዲ ቀሊል ኣይኮነን። ምሽ ከምዚ ናትና ሓንሳእ ፍርቂ ኮኑ ሓደር ስቕ በል፣ እዚ ካብ ደለኻዮ ገዝኣልካን እየ ዝበሃል የለን። ሕጊ ኣዋላልዳ ናቶም ኣሎ። በቲ ናይቲ ዓዶም እዮም ዝኸዱ። ዝደለዮ ቆልዓ ክገብሩ ኣለዎ። ዓቕሚ ኣሎ የለን። ስለዚ ከይወለዱ እቲ ምመርፁ። የለን ኣይፈልጥን እዩ ናቶም። ምኽንያቱ ብዚኦም ዓብዮም። ንሕና ግን የለን ንፈልጥ እዩ ውላድና። ብየለን ስለ ዝዓበና ንሕና የለን፣ ብየለን ምንታይ ክገብረካ? እዚ ንሕና ኸዓ ኩሉ ግዜ ንሃገርን ህዝብን ክንከላኸል እንተዘይክኢልና፣ ንሃገርን ህዝብን ድሕር ክንዕኑ ኮይና፣ ነተን ሓሰውቲ ማስ ሜድያታት መጋበሪ፣ ሓሰውቲ ማስ ሜድያታት መጋበሪ ተኮይና ኸዓ፣ ከምዚ ግብፃዊ ዝበሎ ዝበልኩኹም፣ ኣብ ኣፍሪቃ እቲ ቀዳማይ ሽግር እንታይ እዩ? ንዝደኸመ ሓውኻ ኣብ ክንዲ ትሕግዞስ መሊስካ ንታሕቲ ድደፎ። እዘን ምዕቡላት ሃገራት ዝበሃላ ምዕራባውያን ግን ንዝደኸመ ሓወን ብላዕሊ ኮይነን ስሕቦ ክብ ኣብሎ። ብኸምዚ ኢና ፍልልይ ናትና ዘሎ። እምበር ካባና ንላዕሊ ሓንጎል የብሎም፣ ካባና ንላዕሊ ሃብቲ የብሎም፣ እኳ ደኣ ካባና ንላዕሊ ንታሕቲ ድደኸዩ። 70 ካብ 100 ሃብቲ ናይ ዓለም ኣብ ኣፍሪቃ እዩ ዝነብር፣ ዝቕመጥ፣ ዝርከብ። ስለዚ እዚ ካብ ኮነ ንሕና ኸዓ ነታ ደላ ሃገር ከመይ ጌርና ኢና ኣብ ሓቂ ተመርኩስና ንብልጻጊኣን ንዕብየታን ንዓና ክጠቕመና ኸ ንመንግስቲ ይገለ ምለኽ ይኮነ ንዓና ከም ሃገር ክንህሉ ከም ህዝቢ ክንህሉ ኩሉ ግዜ እንታይ ክንገብር ኣለና? እንታይ ክንገብር ኣለና? ስለዚ ኣብ ከምዚ ተመርኩስና ኣብ ከምዚ ተዓዚብና ንኩሉ ጌጋታት ናይ ዓለም ሓሶት ናይ ዓለም ፈሊጥና ኣብ ሓቂ ዝተመርኮሰ ኸ ንሕና ምዕብልትን ብልጽግትን ሃገር ዘይንሃንፀሉ መገዲ የለን። ምዕብልቲ ሃገር ንምንታይ እያ ትጠቅም? ንመንግስቲ ይኮነ ንዓና ተጠቀምቲ ሕብረተሰብ እዩ። ሕብረተሰብ ዘይብላ ሃገር ሃገር የለን። ዝዓነወ ሕብረተሰብ ዝጠፈሸ ብድኽነት ብሃይማኖት ብፍልስፍና ነንሕድሕድ ይዋዳ የለን ሕብረተሰብ። ኣበሎ እዞም ዚንጋር ዝበሃሉ ፋሕፋሕ ኢሎም ዘለዉ እዞም ሓፀርቲ ዲኹም? በዓል ህንዲ እዞም ቀያሕቲ ህንዲ ኣሜሪካ ጥፊያቶም ዘላ ዋናታት ደቀባት ኮን ኣበይ ኣለዉ? የለን። ኩሉ ግዜ እቲ ሕብረተሰብ ንህላው እዩ ክጣበቕ ዘይኮነ ንህላው እዩ ደው ክብል ኣለዎ። ንህላው እዩ ክነቃሕ ኣለዎ። ንህላው እዩ ክውደብ ኣለዎ። ንህላው እዩ ክዓጥቕ ኣለዎ ፍልጠት ናይቲ ሃገር። ንህላዌና ኸ ነዘን ሓሰውቲ ማስ ሜድያ ኩለን ክንፈልጠን ኣለና። ኣልጀዚራ እንታይ እያ? ሓሶት። ቢቢሲ እንታይ እያ? ሓሶት። ኣብ ዓደን ዝተገብረ ቃልሓ ይቃልዓን እዩ። ንሕና ግን ዘየለን ዘይፍጠረን። ክስቶ ሰሪቑ፣ ክስቶ ከምዚ ኢላ ሃዲሙ፣ ክስቶ እኮ ከምዚ ቀቲሉ፣ ክስቶ እኮ ከምዚ ኢላ ተኣሲራ፣ ክስቶ እኮ ከምዚ ኢሉ። ኣበይ? ኤቪደንስ ኣቕርብ ኢልካያ፣ ጭብጢ ኣቕርብ ኢልካያ፣ ደቕርብ ሰብ የለን። ደቕርብ ሰብ የለን። ደቕርብ ሰብ ስለ ዘየለ ኩሉ ግዜ እንታይ ኢኻ ክትገብር? ንሰን ንምክልኻልን ንሕና ኸ ንምክልኻልና ደው ክንብል ኣለና። ደው እንተዘይልና ንዓና ኩሉ ግዜ እንታይ ክኾነና እዩ? ኩሉ ግዜ ንዓና ኣብ ዘይተደልየ ነገር ክእትወና እዩ ማለት እዩ። ስለዚ እዞም ኩለን ጋዜጠኛታት ዓለም ኣብ ግዜ ሰላም መኽስብ ስለ ዘይብለን ድፋዕ ሒዘን ኣለዋ። ደቂሰን ከይመስለኩም ግን ድፋዕ እየን ሒዘን ዘለዋ። ሓንቲ ብኮ ሽግር እንተተረኺባ ግን ኣይድቅሳን። ኣሊኹም ረኣዩ፣ ንእሽተይ ነገር እንተላ ኩሉ ሻዕ ከምዚ ኣላ ሕጂ። እምበር ኣብ ኤርትራ 150 ካብ 100 ሰላም ኣሎ። ብዛዕባ ሰላም ተዛሪበን ኣይፈልጣን። ኣብ ኤርትራ 150 ካብ 100 ዕብየት ኣሎ። እንተ ሓንቲ መዓልቲ ተዛሪበን ግን ኣይፈልጣን። ኣበይ ኣሎ እዚ ኩሉ ዲጋታት? ክንደይ ዲጋታት ኣለና? ክንደይ ኮሌጃት ኣለና? ተዛሪበን ይፈልጣ? በጀካ ሓንቲ ዩኒቨርሲቲ የላን፣ ሓንቲ ዩኒቨርሲቲ የላን። በታ ሓንቲ ዩኒቨርሲቲ ክዛረባ 10 ዓመት ተዛሪበን። በዚ ሸውዓተ ሸሞንተ ኮሌጃት ናትና ግን ክዛረባ ሰሚዕና ኣይንፈልጥን። እሳተን ከ ብዛዕባ ናተን ዝኾነ ነገር ይዛረባ ዶ? ኣይዛረባን እየን። ክፋእ ናተን ከመይ ገይረን? ዓደን ከዕንዋ፣ ህዝበን ከዕንዋ። ሓንቲ መዓልቲ እምባጓሮ ተተገይሩ ከማን ድፈና ድፈና ኢለን ከማን ክፉእ ነገር ኣይስእላን እየን። ዲሞክራሲ ዲሞክራሲ ይብላ። ዲሞክራሲ ኣሎ ኣብ መላእ ዓለም የለን። ዋይ ጸለምቲ ኣሜሪካ ብጥይት ይቕተሉ ኣብ ቅድሚ ህዝቢ። ስለምንታይ ይቕተሉ? ስለምንታይ ሓደ ግብረ ሽበራ ገይሩ ኢልካ ሽዑ ጥራዕ ጥራዕ ኣብሎም? ስለምንታይ? ዋይ ደኣ ንሕና 20 ዓመት ማሪኽና ንሰድድ። ኣበይ ደኣ ኣሎ እቲ ንሕና ሁማኒቲ ኣይነኽብርን ኢና ንበሃል? ንሳቶም ሽዑን ሽዑ ንቐትልዎ ንሰብ። ወሲልለይ ገለ መለ። 10 ንሓደ ምሩኽ ንኸፍለሉ ንሕና። እቲ ሓቂ ክንፈልጥ መታን። ሓቂ ከይፍለጥ ካሶም ጥራዕ ጥራዕ ኣብሎ። እዚ እቲ ናይ ዓለም ኣካይዳ። ነዚ እንድሕር ዘይንፈልጥ ኮይና ኣብ ቀዳማይ ዓለም ኣለና ንቕመጥ እንተኢልና ንሕና ኣብዚ ኢና ዘለና ኣካልና፣ ሓንጎልና ግን ኣብ ሳልሳይ ዓለም ኣሎ። እንታይ ከሲብኩም ካብ ስደት እንድሕር ኢልና ዓለም እንታይ ከም ትመስል ፈሊጥና እያ። ዓለም እንታይ ከም ትደሊ ፈሊጥና እያ። ኣካይዳ ዓለም ፈሊጥና እያ። ስለዚ እንታይ ኢና መምሃራን ኮይንና ኣለና። ካብ ምንታይ? ካብቲ ክፉእ ሽግር ናቶምን ሓሶትን ስርቅን ካብቲ ናቶም መምሃራን ኮይንና ኣለና። ስለዚ ነመስግኖም ነዚኦም። ነመስግኖም። እንታይ ደመስኩም፣ እንታይ መኽስብኩም እንተኢልኩም ንኣና ንኤርትራ ተመሊሰ ሃብታም እዩ። ዓለም እንታይ ትመስል? ዓለም ንጠቕማ ሃገራት ትዕኑ፣ ትዘምት፣ ትሰርቕ፣ ትሕሱ። ካልእ ወላ ሓንቲ ነገር የለን። ዲሞክራሲ ኣሎ ኢላ ናይ ሓሶት ዲሞክራሲ ትዛረብ። ዲሞክራሲ ግን የለን። ኣብቲ ውሽጢ ናቶም ተጠንቂፍካዮም ዲሞክራሲ ዝበሃል የለን። ዲሞክራሲ ትህሉ ኣሜሪካ ሰብ ኣይምስተቐትለን ቀትሪ መዓልቲ። ስለዚ እቲ ዲሞክራሲ ትብሎ ዓለም እንታይ እያ? ናይ ኣፍ ኣርቲፊሻል እዩ። ብግብሪ ግን ዲሞክራሲ ኣሎ። እቲ ሁማኒቲ ትበሃል ኣብ ዓድና ኸ ኣሎ። ምሩኽ ኣባና ይቅተል ንኤርትራ ዋላ ቀትለካ ምፅኡ እንተቐቲልካ ትሕተት ኢኻ ብሕጊ። ንፈልጥ ኢና ኩላህና ኤርትራዊ። ኣብ ዝሓለፈ ይኹን ዋላ ኩሉ ኣብቲ ዝነበረ ማለት እዩ። ስለዚ ነፍሲ ወከፍና እንታይ ክንገብር ኣለና? ነፍሲ ወከፍና እንታይ ክንሰርሕ ኣለና? እንታይ ኣበርክቶና ኣብ ዓድና ዘሎ? ኣበርክቶና ዓበ ክኸውን እንድሕር ኮይኑ ኩሉ ግዜ እዚ ናይ ዓለም ሽርሕን ጉርሕን ክንፈልጦ ኣለና። ሰላምና ስለ ከም ዘይደልያ ፈሊጥና ኣለና። ፅቡቕና ከምዘይደልያ ፈሊጥና ኣለና። ምናልባት ማስ ሜድያ ክንብል ከለና ሰብ እዩ እኮ ዝመርሖ። CNN ሰባት እዮም ዝመርሕዋ ሓንቲ ሃገር ትምውላ። BBC ከምኡ ሓንቲ ሃገር ትምውላ። ኣልጀዚራ ከምኡ ሓንቲ ሃገር ትምውላ። ኣበይ ደኣ ኣለዋ? የለን። ስለዚ እንታይ እየን ዝገብራ? ሊብያ ሕዛ። ምክንያቱ ክፉእ ክምህዛ ጥራይ፣ ክምህዛ ጥራይ ከይደቀሳ እየን ዝነብራ። ደቂሰን ስለ ዘለዋ ሕጂ ከዓ ድፋዕ እየን ሒዘን ዘለዋ ድብየን። ስለዚ ጥንቃቐ ክንሓትት ኣለና። ኩለን ግን ንረብሐአን ሓሰውትን ቀጠፍትን እምበር ሓቂ ዘሎ ኣብ ዓለም ኣየመሓላልፋን እየን። ካብኡ ናብኡ ምናልባት እቲ ካልእ ናይ ኣልጀዚራ ናይ ዓረብ ኮይንና፣ እቲ ናይ እንግሊሽ ኮይንና ቁሩብ ሕፅር ዝብል፣ ዋላ እታ ናይ VOA ንበሃል ስምዕዋ። ሕጂ ሓቅነት ኣበይ ኣሎ እንድሕር ርኢና ረኣይዎ፣ ምዘንዎ። ካብቲያ ቁንጭል ኣቢልካ፣ ካብቲያ ቁንጭል፣ ካብቲያ ቁንጭል ኣቢልካ፣ ካብቲያ ቁንጭል ኣብቲ ሓቂ የለን። ናይ ስጋ ዘይቁንጥዎ ሰብ የለን። ድምውልዋ ካልኦት እኳ ናይ ስጋ ዘይቁንጥዎ ግን የለን። ኣብ ኤሪትራ ሓንቲ ደርሆ እንድሕር ሎማዓንቲ ተኣሲራ VOA ትረኽባ እያ። ኣብ ኢትዮጵያ 100 ሰብ ተሞይቶም ኣይትፈልጦም እያ። ብፍላይ ኣብ ክልል ትግራይ ተኮይና ኣይትዛረብን እያ። 100 ሰብ ተጋሩ ተሞይቶም ኣይትቃልሕን እያ። ቁሩብ እኳ ናይ ኣምሓራ ሓይሽ እምበር ኣይትቃልሕን እያ። ሕጂ ኣብዚ ሕጂ እንታይ እዩ? እቲ ሓቅታት ክንፈልጦ ኣለና። ንዕንወት ዝብገሳ ማስ ሜድያ እምበር ንሰላምን ፍቕርን ዝጉስጉሳ ማስ ሜድያ ርእየ ኣይፈልጥን። ምናልባት ናይ ሃይማኖት እውን እንተላ እውን ክትዛረብ ሰሚዐ ኣይፈልጥን እየ። ናይ ቫቲካን ኣሎ፣ ምናልባት ብካልእ ቋንቋታት ክኸውን፣ ግን እሱ ናይ ሰበኻ ናይ ሃይማኖት ገለ ግን ንሰላም ትእውጅ ማስ ሜድያ ግን ስጋብ ሕጂ ርእየን ሰሚዐን ኣይፈልጥን እየ። እሞ ኩሉ ማስ ሜድያ ናይ ዓለም ናይ ሓሶት ናይ ዕንወት እንተዘይኮይኑ ካልእ የብሉን። እሞ ኩለን እተን ንዓና ኣብ ግዜ ኩናት ዝዛረባን ዝልፍልፋን ዝነበራ እዛ ኩላ ጋዜጠኛ ዘይፈልጥዎ የለን። ሽንጥሮ ከይተረፈ ንሕና ዘይንፈልጦ ፈልጡ እዮም። ኩሉ ዝወዓላ ንህቢ ስጋብ ቶምሳ ፈልጡ። ኩሉ እቲ ድፋዕ ናትና ዝነበሮ ፈልጡ እዮም። ኩሉ ስጋብ ቡሬ ብምሉእ ይፈልጥዎ እዮም እዞም ጋዜጠኛታት። ኣብ ግዜ ሰላም ግን ኣብ ኤርትራ ኣትዮም ከምዚኣ ምዕብልቲ እዛ ብልፅግቲ ርኢና ኢሎም ተዛሪቦም ኣይፈልጡን። ዋላ ቫኬሽን ከይዶም ነታ ፅብቕቲ ስኢሎም ኣይመፁን እዮም። ስለዚ ካብኦም ፅቡቕ ደይንፅበ እንድሕር ኮይና እንታይ ክንገብር? ካብኦም መን ምዃኖም ክንመሃር ኣለና። ንሕና ከዓ ንዓድና ኩሉ ግዜ እንታይ ክንኮን ኣለና? ኢድን ጓንትን ክንከውን፣ ዋልታን ሴፍን ክንከውን ኣለና። ክብረቱ ወዲ ሰብ ዓዱ እዩ። ወዲ ሰብ ኣብ ዓዱ ይነብር፣ ብዓዱ ይፅዋዕ፣ ኣብ ዓዱ ከዓ ቅበር። ዋይ ንምንታይ ብሳንዱቕ ንኸይድ ንዓድና? ሕና ኤርትራዊ ኣብዚ ኣይቅበርን፣ ኣብ ዓዱ እዩ ዝኸይድ። እንኳን ሰማእታትና ከማን ፋሕፋሕ ኢሉ ዘሎ ዕፅምቶም መዕረፊ ኣለዎ። መቃብር ሓርበኛታት ዝተባሃለ መዕረፊ ኣለዎ። ማዕረ ክንደይ ወላ ዕፅምና ክቡር እዩ። ሰማእታትና ክቡራት እዮም። ህዝብና ክቡር እዩ። 10,000 ዶላር ከፊልካ ኢኻ ሬሳ ትሰድድ። ካልኦት ዓለም ክጥቀማሉ ኣይጥቀማሉ። ስለዚ ንሕና መን ኢና? መልሲ ንዓኹም። ታወት ኢና። መልሲ ንዓኹም። እንታይ ክንገብር ኣለና እዩ እቲ ሕቶ። ንልእላውነትና ንብልፅግናና ኩሉ ግዜ ጓና ጓና እዩ። እዚ ኩሉ ማስ ሜድያ ናይ ሓሶት ከይንኣምኖ። ንዕኡ ተመሲሎም ከም ተወሳኺ ኣሎ ኩሉ ግዜ ኣብ ኤሪትራ ዴለ ነገር ዝፀሓፍ ኣሎ ኣብዚ ማስ ሜድያ። ዴለ ኣብ ኤሪትራ ዴለ ዘይተገብረ ዋላ ወረ ናይ እዝኒ ቴሌፎን ኣሎ። ሓቂ ተኢልካ ግን ዴለ። መን እዮም ከ ፖስት ዝገብሮ? ኤሪትራውያን። ካበይ ኣምፂኦሞ? በለካ ለኻዓካ እዩ እቲ ዘመንና ዘሎ። ንኾነ ነገር እቲ ሓቂ ከይፈለጥካ ስቕ ኢልካ ማስ ሜድያ ምዝርጋሕ፣ እዚ ንገዛእ ርእሱ እንታይ እዩ? ነቲ ሓቅታት ናትና ከዓ መሊሱ የጉድሞ። ንንቕሓትና የጉድሞ። ንሓቅታትና ከዓ የላሕልሖ። ኣብ መዓልቲ 30 ግዜ ፖስት ክገብር ይኽእል እየ። ዘይተፀንዐ ወረ፣ ዘይተፀንዐ ወረ ክገብር ይኽእል እየ። ኣብቲ ሓቂ እንድሕር ርኢኻ ግን የለን። ስለዚ ስደት እንታይ እዩ? ቀስ ኣቢሉ ዝቐትል መድሃኒት። ኩሉ ሰብ ኣብዚ ንሪኦ ዘለና ሕማቕ ነገር ዝፅሕፍን ገለን ፈትዩ ኣይኮነን። ናይ ኣእምሮ ፀገም ስለ ዘጋጠሞ። እዚ ስደት ርጉም እዩ። ንዓሻ መሊሱ ይዕሽዎ፣ ንለባም መሊሱ ይዕሽዎ፣ ንንፉዕ የድክሞ። በብራኹን ብሓንጎልን ጀሚሩ ፓራላይዝ ዝገብሮ ስደት እዩ። እዚ ቀስ እንዳበልካ ኢኻ ትመውት። ብሓንሳብ ኣይኮነን ዝቐትለካ፣ ቀስ እንዳበለ እዩ ዝቐትለካ። 120 ኪሎ ሜተር ብእግሪ ትጓዓዝ ነበርካ፣ 10 ኪሎ ሜተር ክትጓዓዝ ኣይትኽእልን። ኦሮማይ ሜትካ ኣለኻ፣ ናይ ኣካላት ድኻም መፂኡ ኣሎ። ስለዚ ኩሉ ግዜ ኣብዚ ማስ ሜድያ ጥራይ ነድህብ፣ ኣብዚ ማስ ሜድያ ጥራሕ እንተሪእና፣ እዚ ቀስ ኣቢሉ ዝቐትል መድሃኒት እዩ ዝፃወተልና ዘሎ። ከመይ ጌርና ግን ነዚ ንወፆ ንሕና? ሕድሕድ ምክብባር፣ ሕድሕድ ምፍቕቓር፣ ሕድሕድ ምትሕግጋዝ፣ ምትሕልላይ ዝበሃል ኣሎ። ንዝደኸመ እናሓገዝና፣ ንዝነፍዐ እናሰዓብና፣ ሕድሕድ ሓወይ ሓብተይ እናበልና፣ እዚ ስቕ ኢልካ ዘይጠቅም ናይ ሕማም ናይ ካልእ ጎረቤት ገለመለ እዚ ናይ ፖለቲካ ገዲፍና ሕድሕድ ከምቲ ኣቦታትና ኣዴታትና ድዕበይና ኣብ ኩሉ ኤርትራዊ ኣብ ዓለም ብሉፅ ወርቂ ሉል እዩ። ዝበለፀ እዩ። ሃይማኖትና ዝበለፀ እዩ ኣብ ዓለም። ክልተ ሃይማኖት ምስልምናን ክርስትናን ዝቕመጥ ሃገር ብፍቕሪ ኣብ ሓደ መስጊድ ንሰግድ፣ ኣብ ሓደ ቤተክርስትያን ንፅሊ ኤርትራ ጥራይ ኣብ ዓለም ሙሉእ። ነዚ ዓለም ክትበፅሖ 300,000 ዓመት ኣድልያ። 300,000 ኣይትበፅሖን እያ። እንከ ንሕና ኣበይ ክንበፅሕ ኢና? ሽዑ ንሶም ኣይበፅሑን። ጸሎት ጥራይ ግበር፣ ዋላ መስጊድ ይኹን ዋላ ገለ ናይ ኣምላኽ ኣምላኽ ጥራይ ዘክር። እዚ ትፈልጥ ሕብረተሰብና ኣብ ከምኡ ስለ ዝዓበና እሶም ከዓ ስለ ዝሃነፁና ኣብዚ ስደት ግን ቀስ ኣቢሎም እንድሕር ክቐትሉና ደልዮም ኣብ ናይ ሕድሕድና ከዓ ከም ንጋራጮ ገብሩና። እታ ቀስ ኣቢላ ትቐትል መድሃኒት ከዓ ስለ ዘላ ጭንቀት፣ ፀርፊ፣ ሕርቃን። እዚ ፀርፊ ኩሉ ግዜ ስምዒታውያን እንዲና፣ ግን ድለ ልዕል ኣቢልካ ትፃረፍ፣ ድለ ልዕል ቢሉ ዝዛረብ ሰብ ሕጂ እታ መድሃኒት ረኺባቶ ኣላ። ቀስ እንዳበለ ሕጂ እታ ናይ ኣእምሮ እንታይ ትኸይድ ኣላ? እንዳጎደለት፣ እንዳጎደለት፣ እንዳጎደለት ሕጂ ቀዳም ዝፅለልሲ ዓርቢ እምኒ ምድርባይ ይጅምር ብሉ ኣቦታትና። ኣብ ከምኡ ደረጃ ንበፅሕ ዘለና ሓውና ሓፍትና ከዓ ክንተሓጋገዝ ኣለና። ንዑ መዕረፊ ኮነ እዩ ፖስት ምግባር፣ 1,000 ግዜ ምፅሓፍ ገለ መለ ቁሩብ ከም ዕርፍቲ ኮነ እዩ። ደድሕሪኡ እንተተንኪፍናዮ ግን መመሊሱ እንታይ ይኾን? ኣብቲ ታሕቲ ናቱ ደረጃ ንወርድ። ድሕሪኡ ብኡ ጌርና ከዓ ተታሒዝና ኩላህና እንታይ ንኾን? ኣብታ ርግምቲ መድሃኒት ቀስ ኣቢላ ትቐትል ከዓ ንኣቱ ማለት እዩ። ከምኡ ድዩ ግን ንዓና ደዋፃና? እሞ ዓለም ትሰርሕ ኣላ። ዓለም ከምኡ እያ ትደሊ። ንሕና ግን ንዓለም እንታይ ንግበራ? ንሳ ብጫፍ ተመፅያ ንሕና ከዓ ልዕሊኣ ጫፍ ክንፀንሕ ኣለና። ሕድሕድ ምክብባር፣ ሕድሕድ ምትሕግጋዝ፣ ሕድሕድ ምትሕልላይ፣ እዚ ቀዳማይ እንተጌርናዮ ንዓና እዚ ስደት እዚ ክቐትለና ኣይክእል እዩ። ዋላ ዝተጨነቐ ሰብ እኮ ኣሎ። ኣዋፂኻ ንዓዲ ገንዘብ ክሰዱ ኣለካ፣ ምክንያቱ ተዘናጊዐ ክመፅእ፣ ዋላ ናብ ዝኾነ ዓዲ ከይፅለል፣ ዋው ከይብል። ሰብ ተጨኒቑ ዝፃረፍ ዝበክ እንታይ ኮይኑ? እዚኣ ጀሚራቶ ስለ ዝኾነ። መድሃኒቱ ግን ምዝንጋዕ እዩ። መድሃኒቱ ምስሓቕ እዩ። ኣፀቢቑ እምናን ምድርባይ ከይጀመረ ከሎ፣ እዚ ስለዚ ሕጂ ኣብ ከምዚ ክንጥንቀቕ ኣለና። ኣብዚ ፌስቡክ ስቕ ኢልካ ዝፅሕፍን ስቕ ኢሉ ስእልታት ቁልቁል ኣፍ ዝደፍእን እንታይ እዩ ሕጂ? እማን ምድርባይ ማለት እዩ። ፀገም ዘለዎም ኣሕዋትና ኣሓትና ከዓ ክንርዳእ ኣለና። ሕድሕድ ክንከባበር ኣለና። እቲ ባህሊ ናይ ኤርትራ ክንዝክሮ ኣለና። እዚኦም ኩለን ሓሰውቲ ንዓና ንዕንወትና ደኣ ንጥፍኣትና ድግዕራ እምበር ኣብ ኤሪትራ ዘሎ ሰላም ኣብ ዓለም ሙሉእ የለን። ኣብ ኤሪትራ ዘሎ ምዕባለ ኣብ ዓለም ሙሉእ የለን። ኣብ ኤሪትራ ዘሎ ብልፅግና ኣብ ዓለም ሙሉእ የለን። ኣብ ኤሪትራ ዘሎ ሂዩማኒቲ ኣብ ዓለም ሙሉእ የለን። ኣብ ኤሪትራ ዘሎ መሪሕነት ኣብ ዓለም ሙሉእ የለን። ናቱር ዝኾነ መሪሕነት እዩ ዘሎ። ዘይተበከለ መሪሕነት፣ ናይ ሓሶት፣ ናይ ፀለመ፣ ናይ ሓያል፣ ናይ ሰራቂ፣ ናይ ሃብታም ዘመን ኣይኮነን ኣብ ኤሪትራ። ሕጊ ማዕረ ከም ስኒ ኣድጊ ኣብ ኤሪትራ ሕጊ ኣሎ። ሕጊ የለን ዝብል ዓሻ ሰብ። ኣቦና ወዲ በርሀ እውን ገሊፅልና እዩ፣ ሕግን ቅዋምን በበይኑ። ቅዋም ካሊእ፣ ሕጊ ካሊእ። ሕጊ የብላን ኤርትራ ዝብል እንተሎ ሰብ ዓሻ ትበሃል። ዓይነት ጓል ሬፕ ክትገብር ርኢኹም ሰሚዕኹም ትፈልጡ? ዝተዓመፀት ጓል፣ ቆልዓ ዝተሰርቀ ኣሎ ድዩ? ዝተበደለ፣ ዝተቐትለ፣ ዝተሓርደ ርኢኹም ትፈልጡ ዶ? ገዛ ከማን ተዓፅዩ ተሰሪቑ ርኢኹም ትፈልጡ ዲኹም? የለን። ሕጊ እዩ። ብተፈጥሮ ናይ ባህሊ ናትና፣ ናይ ለባማት ባህሊ፣ ናይ ፍቕሪ ባህሊ፣ ናይ ሕጊ ባህሊ እዩ ዘለና። ገንዘብ ረኺቡ እንዳ ፖሊስ ዘብፅሕ ርኢኹም ትፈልጡ ዲኹም ኣብ ዓለም? ኣብ መደበር ሓንቲ ናይ እንዳ ፖሊስ ናይ ኣስመራ ኣነ ዝሰማዕኹ ሓደ ዓቢ ሰብኣይ እናኸደስ 20,000 ረኺቡ። ናይ ምሸት እዩ ነይሩ፣ ስጋዕ ዘመዝግቡ ገለ መሲቡ በላ ኣቦ ከይዱ ገዛ፣ እንዳ መን ክሓድር? ደይብለይ ሰልዲ ኢልዎ። 20,000 እኮ እዩ ረኺቡ ዘሎ። ሰልዲ ደይብሉስ ኣብኡ እንዳ ፖሊስ ይሓድር። ሓደ ኣብነት እዩ ኣምፅዎ እቲ ፖሊስ። እዚ እቲ ሕብረተሰብ ናትና። ካብዚ ተወሊድና፣ ካብዚ ኣብዚ ምስ ዝዓቢና ኸ ኣብ ደገ ግን ነዚ ኩሉ እዚ እንተገዲፍና እንታይ ክንከውን ኢና? ክንፅለል ኢና፣ ክንጠፍእ ኢና፣ ክንዓብድ ኢና። መፍትኦ ንረኽባ ኣለዋ ሕጂ እተን ሓሰውቲ ማስ ሜድያ። ስለዚ ኣነ ኤሪትራዊ እየ ወይ ንሕና ኤሪትራውያን ኢና እንተኢልና ኩሉ ኣተዓባብያና ባህልናን ክንዝክር ኣለና። ኩሉ ሕድሕድ እንተተኸባቢርና ንሓያል ከም ንስዕር ኣነ ርግፀኛ እየ። ሕድሕድ ጥምረት እንተሎ ንሓያላት ከም ንስዕር ፈልጥ እየ። ሓይልና ኩሉ ግዜ ኣብ ፍቕርን ሰላምን እንተኮይኑ ኸ ንሓሰውቲ ከም ንስዕር ፈልጥ እየ። ኩላህና ግን እዛ ዘለናይ ዓለም እናኸፍአት ትኸይድ ዘላ ዓለም ናይ ሓሶትን ናይ ስርቅን ናይ ጥልመትን ንሕና ኣቐዲምና ድፋዕ ክንገብር ኣለና። ኣብዚ ወራራት እኮ ካብቲ ሓደ ድፋዕ ተዝልቕ ኢኻ ዳግማይ እኮ ድፋዕ እኮ ነይሩ። ናይ ቡሬ እንድሕር ዝክርዎ ኮንኩም ናይ ቡሬ ሕጂ ዝያዳ እቶም ኣብ ቡሬ ዝነበርኩም ትፈልጥዎ። ካብቲ ቀዋሚ ድፋዕ ምስ ኣዝለቐ ካብኡ እዩ ከም ብሓድሽ ድፋዕ፣ ዘይጠቅም ድፋዕ ተሰሪሑ ውግእ ተኻይዱ። ኣይኮነን። ሕጂ ኸዓ ንሕና ድፋዕ እንድሕር ጸኒሕና ካብቲ ቀዳማይ ድፋዕ ተዝለቕና ካልኣይ ድፋዕ ግን መፍትሒ ክንረኽበሉ ኣለና። እዚ ተቃዋሚ እየ፣ እዚ ከምዚ እየ፣ እዚ ከምዚ ኢልካ ምጽራፍ፣ ምትህርራም፣ ምጽራፍ፣ ምትህርራም ማለት እዩ እኮ። ብረት ተትህሉ እዚ ፌስቡክ ምስ ተቓተልና። ንምንታይ? ፌስቡክ እንድሕር ደሊኻ ማስ ሜድያ ክትመሃረሉ ትኽእል ኢኻ። ውቅያኖስ እዩ። ኣብ ዩቱብ ኣሎ፣ መዓት ዘይተኣደነ ክትመሃር ትደልዮ ዝደለኻዮ። ኣብ ከምኡ ዘይኮነ ግን ኣብ ዕንደራን ኣብ ጸርፊ እንድሕር ከይድና ኖ፣ ጌጋ እዩ። ነንሕድሕድና ኣብዚ ናይ እስራኤል ዝረአ ዘሎ እንታይ ይግበር ኣሎ? ነንሕድሕድ ብበትሪ ብኻራ ኣብ 21 ክፍለ ዘመን ነውሪ እዩ። ንምንታይ ኣምፅኦ? እዚ ከዓ መጋበርያ ናይተን ምዕራባውያን ምዃኑ። እስራኤል ሓንቲ እምኒ ካብ ፈለስጤም እንተተደርብያ 30 ቁምቡላ ትሰድድ ሃገር እያ። ትፈልጡ እያ። ሓደ ሰብ ተሃሪምዋ እስራኤል 30 ቁምቡላ እያ ትድርቢ ንፈለስጤም። ኤርትራውያን ብኻራ እንዳተሃራረሙ ግን ቁልሕ ኢላቶም ኣይትፈልጡ። ኣብታ ናይ ፖሊስ መኪና ሕብኡ ወረ እንድሕር ሪኢኹም ኣብቲ ቪድዮ እንታይ እዩ ደሪኤካ እዚ? እዘን ንሪአን ዘለና ዓለም ንዓና ንዕንወትናን ንቕትለትናን ንጥፍኣትናን እምበር ሓልዮት ናትና ዝበሃል ከም ዘይብለን ስለ ዝፈለጥና ሕጂ እንታይ ክንገብር? ሕድሕድ ክንከባበር ኣለና። ካብአን ሕጂ ዓጸፌታ ክንምዕብል ኣለና። ካብአን ዓጸፌታ ክንሓልፈን ኣለና። ኣሕዋት ምስ ዝፋቐሩ ጸላኢ የባርሩ። ኣሕዋት ምስ ዝፋቐሩ ሓቢሮም ኩሉ ግዜ እንታይ ይገብሩ? ንጸላኢ ከዓ ራዕዲ ይፈጥሩ። ኣሕዋት ምስ ዝበኣሱ ግን ነቲ ጸላኢ ኩሉ ግዜ እንታይ ኮኑ? መኣዲ ከፍትሉ ኣለዉ። መኣዲ ንኸፍተሎም ኣለና ንጸላእትና። እሞ ንሕና ከዓ እንታይ ኢና ከፊልና? ንሕና ንህላዌና ንፈልጥ ኢና። ኣብ ቀዳማይ ኣብ ካልኣይ ክንደይ ኣሽሓት ሰማእታት ከፊልና። ኩሉ ሻዕ ንሕና 150 ሰማእታት፣ 150,000 ሰማእታት ኣለውና ንብል። ስንኩላትና ዘኪርናዮም ኣይንፈልጥን ኢና። ዓይኒ ደይብሉ እግሪ ደይብሉ እኮ ስዉእ እዩ። ስዉእ እኮ እዩ። ክንደይ ስዉኣት ግን ኣለውና ንፈልጥ ኢና። ክንደይ ስዉኣን ኣለውና። ነዚኦም እንተዘኪርና ከምዚ ዝገበርና ከምዚ ዝኸፈልና ህዝቢ ሕድሕድ ንሕና ወርቂ ኢና ክንከውን ዘለና። ማግኔት ክንከውን ኣለና። ኣነ ንዓይ በፍንጫይ ደይጠንቀፈኒ ደረት እንዳቦይ ኣብ ፌስቡክ ንምንታይ ይባእሰኒ ሰብ? ኣልዕል ኣቢለ እንታይ ገይርኒ? ብዛዕባ ሃገር ግን ሓልዮት ኣለኒ፣ ከምዚ ኣይንግበር ክብሎ ክእል። ድሕሱ ተኮይኑ ኣይትሓሱ፣ ድጋገ ተሎ ኣይትጋገ፣ ትሰርቕ ተለኻ ኣይትስረቕ ክብሎ ግድን። ውልቃዊ ጽልኢ ግን ክሕድር የብለይን። ብዛዕባ ካራ፣ ብዛዕባ ገለ፣ ብዛዕባ ከርእየካ እየ፣ ቀትለካ እየ፣ ጽናሕ እሞ ከምዚ እንታይ ገይሩ? ትቐትል ኣብቲ ድፋዕ ኣለውካ እንዲዮም ወያነ ነይሮም፣ እንታይ ክትገብር መጺኻ? ሰብ ክትቀትል ደም ተደሊኻ እውን ኣለዉ ወያነ። ኣብ ባድመ ኣለውካ እንድሕር ደም ደም ጨንዎ ሰብ ተሎ። እንታይ ገደሰካ? ኣብ ቀዳማይ ዓለም መጺኻ ንምንታይ? ኣብ ካልኣይ ዓለም መጺኻ ንምንታይ? ስለዚ መጋበርያ ጸላእትና ንኸውን ኣለና። ወተን ሓሰውቲ ማስ ሜድያ እንታይ ገብራ? ደይ ከምዚኣ እንታይ ደልየ? ደይ ከምዚኣ ብቋንቋን። እስኪ ድገሙለይ ብዓረብ፣ ብዓረብ ዝኽእሉ፣ እቶም እንግሊሽ ዝኽእሉ ከዓ ገለመለ ከምኡ ግበሩ። ደይ ከምዚኣ እንታይ ደልየ? ደይ ከምዚኣ እዚአን ዝደልየ። ኩለን ኣብ ግዜ ኲናት ደዕገርግራ ዝነበራ ኩሎም ጋዜጠኛታት ነቲ ሩባ ሽንጥሮ ከይተረፉ ፈልጥዎ እዮም። ኣብዚ ሰላም እዚ ግን ኣለዉ ዶ እንተኢልካ የለዉን። ኣበይ ደኣ ኣለዉ? ሕማቕ ነገር ክረኽቡ ኣብ ድፋዕ ተሓቢኦም ኣለዉ እሞ ንዕኦም ካብ ድፋዕ ከይወፁ ከ እንታይ ክንገብር ኣለና? ሕማቕ ነገር ኣብ ዓድና ክረአ ከም ዘይብሉ፣ ሕማቕ ነገር ክስማዕ ከም ዘይብሉ፣ ኣብ ነንሕድሕድና ሕማቕ ነገር ክስማዕን ክረአን ከም ዘይብሉ ቀዳማይ ዱልዱል ቢንቶ ዘለዎ ድፋዕ ክንሰርሕ ኣለና። ሓድነትና ህይወትና እዩ፣ ህላዌና እዩ። ሓፋሽ ይንቃሕ፣ ወደብ ይዕጠቕ፣ ኩሉና ነብስና ሕጂ ሃገራዊ ንቕሓት ዝመልአ ክኸውን ኣለዎ። ወዲ ሰብ ክነብር ኣብዚ ዓለም ብሓይልን ብቕልጽምን ኣይኮነን ዝነብር፣ ብሜላ እዩ ዝንበር። ሜላታትና ግን እንታይ ይመስል ኣለዎ? ኣብ ቅልጽም ጥራይ ይኣምን ሰብ፣ ኣብ ሓይሊ ጥራይ ይኣምን፣ ብኸምኡ ኣይነብርን። ዋላ ኣብ ኲናት እንኳን ሜላ ተጠቒምካ እምበር ስቕ ኢልካ ፈንጢስካ ኣይኮነን። ፈንጢስካ እንተትኸውን ነይሩ 1978 ስለምንታይ ስትራተጂያዊ ምዝላቕ ውድብ ህዝባዊ ግንባር ኣዚዙ? እዚ እውን ሪኢኻ ሜላ እዩ እምበር ስቕ ኢሎም ምኸዱ ኣብኡ ምጠፍኡ። ንኸይጠፍኡ እንታይ ክገብሎም? ኣዝልቕ ዝበሃል ኣሎ። ኣንሳሕብ። ምኽንያቱ ነቲ ጓህሪ እቲ ቅድሜኻ ዘሎ ስቕ ኢልካ ዘሊልካ ኣይትኣቱን ኢኻ። ዓለም ከዓ ብኸምኡ ብቕልጽምካ ኣይትንበርና፣ ብሜላ ኢና እሞ ሜላታትና ከዓ ኣዝዩ ረቂቕ ክኸውን ኣለዎ። ሕድሕድ ምክብባር ከዓ ነፍሲ ወከፍና ደኣ እምበር ንመንግስቲ ኣይኮነን። እተን ኩለን ሓሰውቲ ብፍላይ ኣነ ክለዋወበኩም ኤሪትራውያን እቶም ንሕና ብሃገር ንግደስ ንብል ኣብ ሶሻል ሜድያ ንጽሕፍ፣ ኣብ ሶሻል ሜድያ ንነጥፍ፣ ዋላ ብዘረባ ኩን ብጽሑፍ ስኑድ እዩ፣ ጥንቁቓት ንኹን። ዘይተጻረየ ወረ ኣይንዛረብ፣ ዘይተጻረየ ወረ ኣይንጽሓፍ። ዘየለ በለካ ለኽዓካ ኣይንበል። ወይ እውን ከሪኤካ እየ፣ ክቐትለካ እየ፣ ክሓርደካ እየ፣ መዓልትኻ ተጸበ፣ እዚ እውን ኣይንበል። ስኑድ እዩ። ኣበይ ንጽሕፍ ከም ዘለና፣ ክንደይ ሰብ ርእይዎ ከም ዘለዉ፣ ሎሚ ምሸት ንዛረብ 60 ሰብ፣ 70 ሰብ ንህሉ ንኸውን ኣብዚ ኦንላይን። ብድሕሪ ረኣይዎ ግን ክንደይ ሰብ ከም ዝረኣይዎ ምስ ዓጸኽዎ ረኣይኩም። 1000ን ገለን፣ 2000ን ገለን ክርእይዎ። ስለዚ ኣብ 1 ሰዓት፣ 2 ሰዓት ከምዚ ዝተረኣየ፣ ኣብ ክልተ ሰለስተ መዓልቲ ክንደይ ሰብ ርእዮ። ሕማቕ ነገር እንድሕር ሓሊፉ ኸዓ ሓሊፉ እዩ፣ ኣይምለስን። ሕማቕ ነገር ከይነመሓላልፍ፣ ሕማቕ ነገር ከዓ ዘይተጻረየ ወረ ከይንሰድድ ከዓ ጥንቁቓት ክንከውን ኣለና። ኣብ ጥንቃቐ ንዝምልከት ግን ብፍላይ እቶም ሃገራውያን፣ እቶም ሓሰውቲ ደሓን ንሪኤና፣ ደየለን፣ ደለን፣ ደየለካን፣ ደየለን፣ ኣብ ኤርትራ ዘይተገብረ ዘየለ፣ ኩሉ ግዜ ንሓሳዊ ግን ድሌት እዩ ዝዛረብ። ኤርትራ ብጴንጤ ተወሪራ፣ ብጴንጤ ተወሪራ ኢለን ዓለማት ሕስዋ፣ እተን ናይ ወያነ ናይ ትግራይ ቢቢሲ፣ ሕጂ ከዓ ተኣሲሮም ኢለን ዝዛረባ ገለ መለ፣ እሱ ናተን እዩ። ከምኡ እየን ዝገብራ፣ እሲ መጣቕዒ። ንሕና ግን ዘይተጻረየ ወረ መጋበርያ ናቶም ኣይንኹን። ኩሉ ኣብ ሃገረ ኤርትራ ዘሎ ንሕና ናቱር ዝኾነ ታሪኽ ኣለና፣ ናቱር ዝኾነ ባህሊ ኣለና፣ ናቱር ዝኾነ ኩሉ ዘይተበከለ እዩ ናትና። ሓሶት ኣይንእቱ፣ ሓሶት ጌጋ እዩ ኣብ ዓድና። ደየለን፣ ደየለን፣ ደይነበረን ኣይንዛረብ፣ ኣይንጽሓፍ። ነንሕድሕድና ንከባበር። ክብሪ ንዓና እምበር ንመንግስቲ ኣይኮነን። ክብሪ ነቶም ኣብ ውሽጢ ሃገር ዘሎ ዘይኮነስ ንዓና እዞም ኣብ ዲያስፖራ ዘለና እንታይ ለቢስና ክንሕወስ ኢና? ምምላስና እኮ ይተርፍ እዩ። ከምዚ ሒዝናዮ ዘለና ባህሊ ሒዝና ግን እቶም ህዝብና ኣይ ክብሉ እዮም። ምስ ዝኾነ ይኹን ክንጽንበር ኣይንኽእል ኢና ብባህርና። ባህርና እንተዘይቀይርናዮ ጸሊም ሻንጣ ሒዝካ ኮንካ ናብ ኣስመራ ምዝዋር ጥራሕ። ከመይ ትመስል ነቲ ወዲ ኣስመራ፣ ከመይ ትመስል ወዲ ጋሽ ባርካ፣ ከመይ ትመስል ወዲ መንደፈራ ዞባ ደቡብ፣ ከመይ ትመስል ሰሜናዊ ቀይሕ ባሕሪ ኢኻ። ምስኡ ክትመሳሰል እንድሕር ኮንካ ደይስኻ ክትመስል ኣይትፈትን። ኣነ ኣብ ቀዳድ ዓራት ዓብየ ምስ ኣቦይ፣ ምስ ኣቦይ ኣነ ድቅስ ኣነ ከይደ። ናተይ እዚ። ኣነ ኣነ ክመስል ስለ ዝደሊ። ደይ ንሕና እንድሕር ንመስል ኮይንና ምስኦም ኣይንራኸብን ኢና። ኣነ ሚልዮነር ዘይኮንኩ ኢለ ንኤርትራ ሓንቲ መዓልቲ ነቢዐላ ኣይፈልጥን። ብህይወት ኣለኹ ምለስ። ኣብቲ ዝነበርኩሉ እቲ ዝዓበኹሉ ሕብረተሰብ ክዓቢ ንዓይ ኣጸግመኒ። ወላ ሓደ ኣድጊ ገዚአ ኣርባዕተ ጀረካን መውረዲ ማይ ተገዚአ ቻው። ኣይ እንዳበልኩ ኣይነብር፣ ዒሕ እንዳበልኩ ኣይነብር። ምኽንያቱ ደይ ኣይነ ክመስል ኣብ ቁመተይ ሓንቲ ስድሪ ክምጠጥ እንድሕር ዘይክእል ኮይነ በቲ ዘለኒ ተመስገን ኢለ ክነብር ኣለኒ። በቲ ዝተዋሃበና ክብሪ ከዓ ንሕና እናመስገንና ክንነብር ኣለና። ንመራሕትና ይኹን ንሓለፍትና ወይ ከዓ ነቶም ጾሞም ዝሓድሩ ዘለዉ ህዝብና ደኣ ክነመስግን ኣለና እምበር ኣብ ዲያስፖራ ኮይንና ወዲ መን ከይብለኒ ገጽካ ሓቢእኻ ሓደ ጌርካ ሓደ ጌርካ ዑዕ ምባል ግን እዚ ምስቲ ሕብረተሰብና ኣይጽንብረናን እዩ እሞ ንሕብረተሰብና ንምሰል። ንሕብረተሰብና ከዓ ኩሉ ግዜ እንተዘይመሲልና ንዓና እዩ እቲ ጉድኣት እሞ ሓደራኹም ኣብዚ ነንሕድሕድና ክንከባበር ኣለና፣ ነንሕድሕድና ክንሰማማዕ ኣለና። እዞም ኩለን ሓሰውቲ ማስ ሚድያ ናይ ዓለም ከዓ ንጥፍኣትና እየን፣ መኽስበናዊ እዩ። ኣብ ኣፍጋኒስታን ክንደይ ከሲበን፣ ኣብ ሊብያ ክንደይ ከሲበን፣ ኣብ የመን ክንደይ ከሲበን፣ ኩሉ ከሲበን ኣሉ እየን። ኣባና ክኸስባ ሳልሰይቲ ደረጃ ነይራ ኤርትራ እንድሕር ዝክርኩም። ቱኒዝ ቀዳመይቲ ክትዓኑ ዝተገብረ ማለት እዩ። ድሕሪኡ ሊብያ፣ ድሕሪኡ ቅድሚ ግብፂ ኤርትራ ሳልሰይቲ ነይራ። ግብፂ ራብዓይቲ እያ ነይራ። ኣብቲ ስትራተጂ እቶም ኣምነስቲ ኢንተርናሽናል ብኸምኡ እዮም ብቐደም ተኸተል ሰሪዖሞ። ቀዳመይቲ ሃገር መን ክትዓኑ? ቀዳመይቲ ሃገር፣ ካልኣይቲ ሃገር። እዚ ቀደም ተኸተል ሰብ ገንዘብ እየን፣ ሰብ ራእሲ ማል እየን፣ ገንዘብ ዝሰርሕ እዩ። ነዚ ኩሉ እዚ ግን ሕጂ ነቲ ታሪክ ናትና ብትን ብትን ኣቢልካ ኣብ ኢትዮጵያ ከድካ ደሎ ደየለን ትሕሱ፣ ኣነ ሓላፊ፣ ኣነ ገለ ኢልና ሓሲና፣ ኣነ ታራ ኢልና ሓሲና፣ ደየለን ዘይትበሃል። ቆራቢት ሰጋዲት ሓንቲ ሰበይቲ ዝገርመኩም፣ ሓንቲ ሰበይቲ እስያስ ተጋሲስ ንበል ኢልዋ ወዳ። ዝገርመኩም ማለት እዩ። ቆራቢት ኮ ትቆርብ ትሰግድ ሰበይቲ ኣምፂዋ ክትሪኦ ሲ እስያስ ተጋሲስ ንበል ኢልዋ። ከምኡ በሊልኒ እያ ግን ኢላ ሽዑ ነቲ ትርጅማን ነጊራቶ። በሊልኒ ወደ ኢላቶ። እዚ ኢና ንገብር ንሕና። ካብ ከምዚ ክንቁጠብ ኣለና። ደየለ፣ ደይተገብረ፣ ሽግር ኣሎ፣ ንሽግር ኣፈታትሑ ጥራይ ኢና ክንዛረብ። ሓደራኹም፣ ንሕና እዚ ማስ ሚድያ ንገዛእ ርእሱ ናይ ዓነውቲ ንፍለጦ፣ ናይ ጠቓሚ ንፍለጦ፣ ነንሕድሕድና ንከባበር፣ ዋላ ንጽሕፎ፣ ዋላ ንጽሕፎ። ነቶም ኩሉ ግዜ ሕማቕ ነገር ዝጽሕፉ ከማን ብጸርፊ ዘይኮንና ንዕኦም ክስዕር ዝኽእል ሓሳብ ነጋጥም። ኣነ ብጽሕፈት ብዙሕ ኣይኮንኩን። ንዕኦም ዝስዕር ጽሕፈት፣ ንዕኦም ደርዕድ ጽሕፈት፣ ምሽ ጸርፊ ንዕላት ዲኺ ንዕድ ዲኺ ወዲ እዚኣ ጓል እዚኣ ዝበሃል ነገር ኣሎ። ከምኡ ክህሉ የብሉ። እዚ እዚኣ እናበልኩ ናይ ሎሚ ምሸት ሓደራ፣ እዘን ኩለን ማስ ሜድያ ጋዜጠኛታት ናይ ዓለም ዝነበራ ኣብ ክፉእ ስለ ዝኾነ ረብሓ ናተን፣ ኣብ ህላዊኤን ከኣ ንሳተን ስለ ዝኣምና ህላወ ናይ ካልእ ሃገር ክዓኑ ኣለዎ። ንሳተን ህላዊኤን ግን ኣብ ውሽጠን ዘሎ ክፉእ ኣይዛረባን። ኣብ ዓደን ዲሞክራሲ የለ፣ ኣብ ዓደን ሙሉእ ስራሕ የለ፣ ኣብ ዓደን ብልጽግቲ ዝበሃል የለ። ቆልዓ ከይስረቕ፣ ቆልዓ ከይትህረም፣ ቆልዓ ሪብ ከይትኸውን ሓለዋ ከምዚኣ ኢልካ እሞ የለን ከዓ እዚ ኩሉ ሕጎም ኣይቋፃፀርዎን እዮም። ተሓሪዱ ተቐቲሉ ዜናታት ናይ ዓለም ስምዑ። እቹ ደረ ተቐቲላ ተቐቲሉ ተሓሪዱ ተሓሪዳ እዚ ናይ ዓለም ዘሎ። ኣብ ኤሪትራ ግን ከምዚ የለን። ስለዚ ካብ ከምዚ ንሕና ክንቁጠበሉ ዘለና እዘን ኩለን ሓሰውቲ ማስ ሜድያ ናይ ዓለም ሕጂ ኣብ ድፋዕ ኣትየን ኣለዋ። ሓንቲ መዓልቲ ብኮ ተረኺበን ከይወፃ ካብቲ ድፋዕ ዘለዎ ከይወፃ ግን ኩሉ ንሓቅታት ዓለም ንፍለጦ፣ ረብሓታት ናይ ዓለም ንፍለጦ። ንሕና ኸ ካብ ዓለም እንታይ ተማሂርና? ገንዘብ ዶላር ሒዝና ኣይሓዝናን፣ ረቢሕና ኣይረብሓናን። ብመንፅር ሓደ ግን ረቢሕና እንታይ እዩ? ሓሶት ፈሊጥና። ብሓሶት ሃገራት ከም ዝዕነዋ ፈሊጥና። ብሓሶት ሃገርን መንግስትን ከም ዝዕነዋ ፈሊጥና። ብሓሶት ሃገር ከም ዝዘምታ ፈሊጥና። እዚ እኹል እዩ ንዓና። ካብዚ ንላዕሊ ፍልጠት የለን። ዩኒቨርሲቲ ተማሂርና ነፍሲ ወከፍና። ስለዚ ተመሪቕና ንኸይድ ኣለና። ኣብ ዓድና ሕጂ እንታይ ፈሊጥና? ዓለም እንታይ እያ? ዓንዲ ከምዚ ኮይና፣ ከምዚ ኮይና ተኢሎምና ሓድሽ ነገር ኣይኮነን። መን እያ እዛ ሓሳዊት ዓለም? ናታ ትግበር እየ ዝብላ። ስለዚ ኣብ ከምዚ ነድህብ፣ ኣብ ከምዚ ኸ ንእመን፣ ሕድሕድ ንከባበር፣ ሕድሕድ ንፋቐር። ሓደራኹም ብፍላይ እቶም ኣብ ፀርፊ ነድህብ ጥንቅቕ እንተበልና ተመራፂ ይኸውን ዝብል ርድኢት ኣለኒ። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ኸ የኽብረኩም። ክብሪ ሞጎስ ነቶም ንስለይን ስለኹምን ኢሎም በጃ ዝሓለፉ ጀጋኑ ሰማዕታትና ይኹን። ስንኩላትና እውን ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ግብር ኣቢለ ክፋነወኩም እየ። የቐንየለይ። እስኪ ሓንሳብ ኣነ ደልየ ኣለኹ ብለኒ ኣሎ፣ ወዲ ኤፍሬም፣ ኤፍሬም ወዲ ዓንዶም፣ ወዲ ዓንዶም፣ ሶሪ፣ ኣይረኣኹዎን ጸኒሐ። ወዲ ዓንዶም ኣልዕላ። ኤፍሬም፣ ሃሎ፣ ሃሎ፣ ሰምዓኒ ኣለኻ? ኣብ ላይቭ ዝኾንኩ እወ፣ ኣብ ላይቭ እየ፣ ኣብ ላይቭ ዝኾንኩ፣ እወ፣ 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 ኣብ ላይቭ ኣለኹም። ኦኬ፣ ብሩኽ ምሸት። ከመይ ኣምሲኹም? ሰላም ዲኹም ኩላትኩም? ሰላም፣ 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 ሰላም። ቀጽል። ኦኬ፣ እሞ እቲ ንስኻ ኩሉ ትዛረቦ ኩሉ ግዜ ኣብ ገለ ገለ ገዲፍካ፣ ወላ እውን ንገለ ገለ ሰባት ገዲፍካ ተዘይኮይኑ፣ መሃሪ እንድዩ። ብዛዕባ ህሉው ኩነታት ሃገርናን ከመይ ነርናን ከመይ ክንከውን ኣለናን እንዲኻ ትዛረብ፣ ጽቡቕ ዘረባ። ኣብ መንጎ መንጎ ግን ገለ ገለ ሃገራውያን ኣዝዮም ክርሕቁና ዘይግብኦም ካበይ ዝመጸ ዘረባ እዩ ነዲሮምን ነዲዞምን ኣብ ውሽጥና ሰብ ዝመኻኽሉ ወይ ዘረባታት ከምዚ ኢልካኒ፣ ከምዚ ጌርካኒ ምምልላስ ይረአ ስለ ዘሎ፣ መብዛሕትኡ ግዜ ከኣ እዞም ኤውሮጳ ዘለኹም ኣብ ናይ ናጽነት ቦታ ስለ ዘለኹም፣ ካባና ንስኹም ስለ ትሕሹ፣ ንዓና ርኢኹም ምርድዳእ ኣብ ብውልቅኹም ግበሩ። ንሕና ራምዘር ተወሊዑ ከሎ፣ ገረብ ብሓቕና ከምቲ ንስኹም ወይ እቶም ለባማት ዝብልዎ፣ ጸላእትና ሱር ዝሰደደ ባእሲ፣ ተካል ኢና ዘለና፣ 3 4 ወርሒ ጌርና። ሕጂ ከኣ ከምኡ ኣብዚ ግዜ ረኺብና ገለ ክንመሃር እንታይ ኮን ህሉ ኢልና ኣብ ዝነኣስበሉ ነገራት፣ ኣብዚ ናይ ላይፍ ስትሪም፣ ሃገር ሰላም ኮይና ከላስ ማስ ሜዳ ተቃወምቲ ዝበሃሉ ጠፊኦም ወይ ካልእ ደላይ ፍትሒ ወይ ኮራይ ዝበሃል ጠፊኡ ሃገራውን ሃገራውን ኲናት ሕድሕድ ጀሚሩ ብመስፍን ገይሩ ወይ ብማስ ሜዳ ጽቡቕ ኣይኮነን። ንምንታይ ኣብ ቃሉ ሰባት ይስሓብ? ወዲ ጸጋይ ስንኩል ተጋዳላይ እዩ። ንምንታይ ምስ ሄኖክ፣ ንእሽተይ ሓዉ ወይ ሓደ ሃገራዊ ጽቡቕ ናይ ሃገራዊ ዝግብዝብ፣ ክሰሓሓብ ተኻኢሉ? ንምንታይ ሄኖክን ወዲ ጸጋይን ክዘራረቡ ከለዉ ዕርድን ክብረትን ኣብ መንጎ ይኣትዉ? ንምንታይ፣ ባባ ደብሽ ዓገብ ዘይብል? ንምንታይ ይኹን ከ ሰብ ንሰብ ዝዝልፎ? ንምንታይ ኢና፣ ንዘራረ? ንምንታይ ኢና ሰብ ኣይተድለን እንታይ ኢልካ ዘይምልዓሉ? ሰብ ወዲ ጸጋይ እንድሕር ደኣ ንሄኖክ ክትሪኦ ዘይደሊኻ ኣብ ናቱ ላይፍ ኣይትከታተል። ሄኖክ ከኣኒ እታ ዘላትካ ንዝሰምዑኻ ዋላ 10 ሰብ ስጋ ጽቡቕ ዝመሃሩ እዮም። እቶም 10 ሰብ ኩሉ ኩነታት ሃገሮም ክፈልጡ ወይ ካባኻ ንእሽተይ ክዕዘዝ ደለዩ ወይ ካባኹም ንእሽተይ ክመሃር ደሊኻ ኣኽብሮት ትፈቱ። ንኣሽቱኹም ዓበይቲ። ሃገር ዝሰርሓላ እምበር ዝዛረበላ ኣይትደልን እያ። ሃገር እዚ ሃዲሙ ብሓደ ተሳጊሩ መኪና ናይ ራሻዳ ገይሩ 1500 ኪሎ ሜትር ዝኸደ ሓንቲ ይገብረላ። ኣብ ላይፍ ለቲፍካ፣ ብመሰይ ተጻሒፍካ ግሩፕ ኮይንካ ንሓደ ሰብ ዕላማ ጌርካ ዝመጽእ ናጽነት እዩ። ኣብዚ፣ ሸውዓተ መኪና መፅዮም ፈፅሙና መዓልቲ ናፅነት ሓንቲ መኪና መፂና ነፂና ኢና። ንምንታይ ዕፅምቲ ጎዳና ደም ስውኣትና ተመርኪስና ባንዴራና ስለ ዝሓዝና ባንዴራና ዕላማና ሓጊዝና ህውሳት ኮይና ንኸይድ ኣለና። መጨረሻ ኣሕዋት ስለ ዝኾንና ኤርትራውያን ስለ ዝኾንና ኣብ ምርድዳእ በፂሕና ኣብ ሰላም ኣለና ኣብዚ ግዜ እዚ። ስለዚ እንታይ የምፅኦ? ንምንታይ ኢና ንተሓሳስ? ኣይንተሓሳስ። ኣነ ናይ ሓደ ፀግዒ ክኸውን ኣይደልን። ሄኖክ ትብድሎ ሰብ እንተሊካ፣ ዝበደልካዮ እንተሊካ ይቕረ በለለይ በሎ። ሄኖክ በዲልኒ ዝብል እውን ኣብ ቅድሚ 1500 ሰብ ክዛረብ የብሉን። ኣብ ናቱ ደዊልካ ወይ ኣረዳድኡና ኢልኩም ተረዳድኡ። ኣነ ሕጂ ከም መደብ ንዓኻ ምስ ክብሮም ጸጋይ ከዘራርበካ ደልየ። ምኽንያቱ ምስ ክብሮም ጸጋይ ተዘራሪብና ብዛዕባ ኣብዚ ናይ ፌስቡክ ዝግበር ናብካ ደፊእካ ስእልኻ ንታሕቲ ከድዎ ወይ ርሽኒካ ማለት ኣይኮነን። ሄኖክ እንድሕር ተበዲልካ ወይ እንድሕር በዲልካ ንመንግስቲ ላዕለዎት ኣዘዝቲ ሰራዊት እንተፀሪፍካ ንዓኻ ክፀርፈካ ዘይኮነ ሓኒቑ ኣብ ደቂቕ ከጥፍኣካ ዝኽእል ውድብ ህዝባዊ ግንባር ወይ ስለያ ህዝባዊ ግንባር ማለት ተኣትወካ። ኣነ ተሓላቒ ናይ ብምሉእ ሰራዊት 15 ኮይነ ክዛረብ ኣይክእልን። ምኽንያቱ ሓለቓ ስታፋትን ኣዘዝቲ በራጊትን ስለ ዘሎ ኣይድልን። ሰብ እንተኽኢሉ ተሓጋገዝ ኣለዎ፣ ኣይከኣለን ቴሌፎን ዓፂዩ እዩ። ሓንቲ ንሓንቲ ፀሪፋታ፣ ሓንቲ ናይ ሓንቲ መሓዛኣ ወይ ጋር ገዛውቲ ብሓንሳብ ኮይንካ መሰጅ ጌርካ ምውዳቕ እንታይ የምፅኦ? እንታይ ንወናጀል? ዓቕሚ ዘለዎ ሕጂ ንኻለ ሰላም የለን። ሰላም ኣሎ፣ ግን እዚ ሰላም እዚ ክትዕቅቦ ኣለካ። መመሊስና ክንሰርሕ ሓድነትና ኣስጊድና ከምዛ ገሌና ኮባይትና ብክልተና ጌርና ኤርትራ ኣይትእገድን፣ ኤርትራ ህልውቲ እያ። ንሕና ኤርትራ ጽቡቕ ኣላ ኢልና እንተዛሕትና ኤርትራ ሕማቕ ኣላ ኢሎም ክሸምዋ ዝሓሰቡ ሕጂ እውን ኢድና ሓፍ ነብል፣ ፍጽምና ነድርግ፣ ገንዘብና ነወፊ። ዝደኸመን ዝጠመየን እንተልዩ ኣብ ኩርሰና ንግበር። ቀንዲ ሕጂ ሰላም የለን። ሰላም ኣሎ ዶ? ወሓለትና ሰላም ብህሎ ንሕና ኣዳሽቁራ ዘለና እታ ንዓና ሰላም እንታይ ኣብ ካልእ እያ። ንባባጽዕ ሸይጣ ከረን ተሪፋ። መን እዩ ዋጋ ዕዳጋ ክሰርሓላ? መን እዩ ኣበየናይ ኪሎስ ዕዳጋ እዩ? መን እዩ ዝዋግኤላ? ሃገር ናይ ኩሉ እያ። ሓደ ሰብ ሃገር ክሸይጥ ዝወረደ የለን። ሃገር ተሸይጣ ኪድ ገንዘብካ ጌርካ ትፋሰስ። እስከ ሃገር ትውረር ኣላ ኢሎምና ካብ ዲያስፖራ፣ ካብ ኤውሮጳ፣ ካብ እስራኤል 10 ሰብ መወረዱ ዘን ሃገር ኢሎም ሓሰውቲ ኢና። ንሕና ሰለስተ ወርሒ ስራሕና ንስራኤል ዘለና ልዕሊ 100 ሰብ ኣለና። መን ወዲቑ፣ መን እንታይ ኮይኑ፣ እንታይ ኣጋጢምና ንዓና እዩ ጸገም ዘለዎ ይኹን። ስለዚ በጃኹም እዞም ኤውሮጳ ዘለኹም ሰላም ኣለኹም፣ ገዛ ሂቦምኩም ኣለዉ፣ እተን ገዛ ሂቦምኩም ዘለዉ፣ እተን ገዛ ሂቦምኩም ዘለዉ እንዳበላዕኹም እዩ። ንእግሪ መንገዲ ግን ክብለካ ዝደሊ ንክብሮም ጸጋይ ኣይተልዕሉ። ማረምቲ ድዩ ጸገም ናይ ዝኾነ ነገር ኣለዎ ኣይትዘሩ። ስሙ ይተልዕሎ ብምንታይ እዩ? ምንቲ ካልእ ዘይኮነ ዋላ ጸሪፍካ እዩ። ቁልቁል ደፊእካ እዩ። እሞ እንታይ? ግን በዲልካ ከሎ ይቕረ በለሉ። መሊሸሉ ርኢኻኒ ዲኻ ኣነ? ትዛረቦ ንሱ ሰማዕ ኣሎ ሕጂ። ሰምዕ ኢለ እየ። ብዛዕባኡ ዝዛረብ ከም ዘየለ ሰብ ክፈልጥ ኢለ እየ። እሞ 10 ግዜ ብዛዕባይ ክዛረብ ከሎ ኣነ ሓንቲ መልሲ ኣይመለስኩሉን። እቶም ሄኖክ ከምዚ ኢልካ፣ ሄኖክ ከምዚ ኢልካ፣ ከምዚ ኢልካ ኢሎም ዝጥቕጥቑ ዘለዉ ሰባት ከኣ ክትመንን እዮም። በጃኹም ይስምዓኩም። ኤርትራውን ኤርትራውን ኣይተባእሱ። ኣምባይ ኤርትራውን ኤርትራውን፣ ኤርትራውን ኢትዮጵያውን ከማን ደም ተዋሲና ኣሕዋትና ቀቲሎምልና፣ መሬትናን ገራውትናን 10 ዓመት ቀቲሎሞ፣ ሕጂ ሰላም ንበሃል ኣለና። ንሕና ከዓ 8 ዓመት ትፈልጡ፣ 8 ዓመት ተቓሳቒስና ምስ ደለይቲ ፍትሒ ዓዲ፣ ንሕና ሃገራውያን ደቂ ሓደ ልቢ ደለይቲ ፍትሒ ትማሊ ኣብ ምርድዳእ በፂሕና ኣለና። ሰብ ይዳመ ይዕረቕ፣ ይቕተል፣ ጓል ጋር ጌርካ ከማን ይዕረቕ። ስለዚ ኢድኩም እግርኩም ኣክቡ። ክመሃር ዝደልየ እዛ ናይ ሄኖክ ከይዱ ይመሃር፣ ኣብ ናይ መሓመድ ከይዱ ክመሃር ዝደልየ ኣብኣ ከይዱ ይመሃር፣ ኣብኣ ከይድኩም ተማሂርኩም ዝበለኩም የለን፣ ኣብዚኣ መፂኹም ዘይተማሃርኩም ኢሉ ዝፍፀም ሰብ የለን። መን እዩ ቅኑዕ፣ መን እዩ ጎባጥ ኤርትራዊ ከዓኒ መምዘኒ ኣሎ ናይ ዝምልከቶ ኣካል። መስፍን ሓጎስ ተፀሪፉ፣ ወዲ ኤፍሬም ተደጊሙ ዝከታተል ኣካል ስለ ዘሎ ጸገም የለን። ኤፍሬም ሓጎስ ተፀሪፈ ብዓለይ ክዛረብ እየ፣ ሓደ ሰብ ከይዛረበለይ። ሄኖክ ተፀሪፉ ኣነ ይዛረበሉ፣ ሓደ ይዛረበሉ፣ በዓሉ ይመልስ። ወዲ ጸጋይ ተፀሪፍካ በዓልኻ መልስ። ዕርዲ ኢልካ ኣይትርፉ፣ ክብረት ሃገር ኢልካ ኣይትርፉ፣ ኢድኩም ኣኩም። ብመሰንጀር ዝኸውን የለን። ብበትሪ ዝኸውን ነይሩ እኮ ዋላ ፍርቁ ከማን ወስ ኣይመፀን ነይሩ። ኤራ ብመሰጅ ስለ ዝኾነ ግን ጌርካ ምዝራብ ጽቡቕ ኣይኮነን። ያ ጀማዓ እንታይ ኢና ንኸውን ዘለና? ሰብ ክጻረፍ ዝደሊ ኣሎ፣ ይኽእል እዩ፣ ዓቕሚ ኣለዎ። እዞም ደለይቲ ፍትሒ ኢና በሃልቲ ባንዴራ ዘንዝዙን ስውኣት ክጸርፉ እንትውዕሉ፣ ምስኦም ዶ ይጻረፍ? ንዕኦም ቁልቁላቶም ክትኮኑ በብሓደ ተር እናበሉ። እንተኸይድኩም ከዓኒ ብባቡር ዲኹም ብመኪና ዝኸድኩም ክትሰርዎም ዝተራእሰ ውስኹም። ካብ ሕጂ ንሕና ውዱባት ኢና፣ ንሕና ስሙራት ኢና፣ ኣብ ግዜ ሽግር ኣለና በሃልቲ ኢና ንሃገርና፣ ዋላ ጎስጓስ እዚ ላይፍ ከማን ኣይድልየናን። በብመሰንጀር ድዩ በብመሰጅ ሄኖክ ተደልየ ኣነ ፅሓፍ ኣቢሎምና ስለዚ ንስኻ ኣነ ይቆካ ይኮንኩ ዘለኹ። ክገርመካ መራ ዘኪረ ከማን ኣብዚ መሰጅ ክርኢ ፀኒሐ ክብሮም ክህወኽ ፀኒሐ ክህወኽ ፀኒሐ ከዓኒ ኣነ ከም ብፀያ ይፈልጥ ምናልባት ኣነ ነዲሩ ክኸውን ይኽእል ምናልባት ንሕና ዘይሰማዕናዮ ዝሰምዑ ነገራት ክህሉ ይኽእል። ምስኡ ኣብ ንሱ የለኹን ወይ ናቱ ፌስቡክ ወይ ቴሌፎኑ ክከታተል የለኹን ኣብ መሰንጀሩ እንታይ መስሎ ዝፈልጦ ነገር የብለይ። ስለዚ እንታይ ንምባል ይቕሬታ ዘረባ ብሒልካ ከይሕዘኩም ይቕሬታ ካብ መባእስቲ ዓረቕቲ ንኹን መብዛሕትና ንሕና ከዓኒ መባእስቲ ይረኸብና። ሄኖክ ኣይፀብቐልካን ሄኖክ ሄኖክ መባእስቲ ኣለካ ዓቕሚ ረኺብካ መን እንታይ ክትገብር ውዕል ኣሎ ኣይትስእኖም ኢኻ በሎም ግበሩ። ክብሮም ፀጋይ ካብ ግዜ ተረኺብካ ነዚ ትግስትን ዝምህርን ዘሎ ኣካል ህዝባዊ ግንባር እየ እንዳበለ ንዑ ግድፍ ኣብ ካልእ ኣብ ካልእ ግበሮ በፂሕካ። ስለዚ ይቕሬታ ኣሕዋት ሓደ ንሓደ ታርጌት ኣይንግበር። ሓደ ምስ ሓደ ክመራረፅ ከሎ ዓገብ ዳኣ ንበል ሓሲና ንቐረቕነት ሓሲና ኣይነባኣስ። እዚኣ ትብል ዘላ ኣነ ይቕሬታ እንታይ ከም ዝነበረ እውን ኣይተኸታተልኩን። ክብሮም ፀጋይ ክመላለስ ከሎ ይርእዮ ወይ እውን ንስኻ ገለ ገለ ክትብል ከለኻ ናይ ፅቡቅ ነገር ስምዒት ዝሰምዓኹ ነገር የብለኒ እሞ ንየበልዎ ሓደ ናይ ሓደ ፀግዒ ኣይንኹን። ከምቲ በቀዳማይ ዘልካዮ ሓንቲ ክትከብደና ከለዋ እዞም ስእሊ ናይ ዓምና ውጭ ገይሮም ዘለዉ ከይትንክፎም ዝበሉ እንተበሉ ከይትንክፎም ክጋገዩ ከለዉ ኣብ ዓና ክነግርዎም ኢና። ንሶም ዋላ ንሶም ዘይኮነት እቲ ሰብኣይ ፕሮፋይል ገይሮሞ ዘለዉ ኣዛዚናን ኣቦናን እዩ ነይሩ። ኣባና ስናይ ዓቢና ይቕሬታ ኣይትተንኩልና ኩዳ። ኣይ ቴንኪዩ ኣዝየ የመስግነካ ኤፍሬም ዓንዶም የቐነለይ ብሩኽ ምሸት። ሕራይ ርእይቶ ስለ ዝነበረ ዝምልሶ የብለይን፣ ደጊመ እውን ዝዛረቦ የብለይን። ዝበልክዎ ኣብ መእተዊ ንሱ እዩ። ኩሉ ግዜ ኣብ ነንሕድሕድና ምዝርራብ ምፅርራፍ ትርጉም ዘለዎ ኣይኮነን። ንሰሙን ሙሉእ ቁልቁል ኣፈይ ተደፊአ ኣይመለስኩን፣ ክምልስ እውን ኣይደልን እየ። ስም ቀይርካ ሰለስተ ቀይርካ ገለመለ ኣብ 21 ክፍለ ዘመን መን ኣብ ልዕሊ መን ግን ከምታ ምዕዶ ዝበልክዎ ኣብ መወዳእታ ከም ሓወይ ሕጂ እውን ካብቲ ደለኻዮ ወፂኻ ኣብ ካልእ ምዕባለ ኣብ ካልእ ብልፅግና እንተኸድካ ንዓኻ ሕሸካ ክብሮም ከም ሓወይ እምበር ኣነ ብሰላም ቀይርካ ኣብ ኣዲስ ኣበባ ከም ትነበር ጌርካ ፅሒፍካ ገለመለ ከምኡ መስለካ ኸውን። እዚ ኣታኹሳ ብሬን ኣይኮነን። ዘለናዮ ዘመን ቴክኖሎጂ እዩ። ኣብ ከምኡ ጥንቅቕ ተበልካ ንዓኻ ክጠቕመካ ከም ሓወይ ምዕደካ ኢለካ እየ። ኣብታ መእተዊት እውን ቁልቁል ኣፈይ ናይ ምድፋእ ገለገለ ግን ንስኻ ኣይኮንካን። ቁልቁል ኣፈይ ካብ ዝድፋእ 4 ዓመት ገይረ ኣለኹ። በዛ ኣፍንጫይ ዝጠንቀፈኒ ሰብ ግን የለን። ስለዚ ኣብ ከምኡ ኣይንእመን ክብል እየ። ሓንቲ ሙዚቃ ክገብረልኩም እየ። ስለዚ ንዝጋገ ሰብ ትጋገ ኣለኻ ምባል ንቡር እዩ፣ ጌጋ ኣይኮነን። ቁልቁል ኣፈይ ምድፋእ ግን ንዓይ ድሕዝነኒ ኣይኮነን። ደሞዘይ እኳ ዳ ንዓይ ደሞዘይ እዩ። ከምኡ እንተዘይገይረ ከማን ተኸፈልኩ ይመስለንን እዩ። ግን ሰርሕ ከም ዘለኹ ስለ ዝፈልጥ ግን ኣነ ዋላ ስኸፍ ኣይብለንን እዩ። መን እዩ እቲ ዝፀርፈኒ ዘሎ፣ መን እዩ ቁልቁል ኣፈይ ዝደፍኣኒ ዘሎ ግን መስፍን ሓጎስ ንዕኡ ብኡ ተኾይኑ ኦኬ እጋገ ዘሎ ንመስፍን ሓጎስ ተጋጊኻ ክብሎ መሰል ኣለኒ። ኣይትብሎን ኢኻ ኣብ ክንዱ ክጣበቐልካ እያ ጅግና እዩ እንተ ኢልኒ ኸዓ እዎ ጅግና እዩ ጅግና ግን ጅግና ኸዓ ከምዝን ከምዝን ክብል ኣይግብኦን እዩ እንተ ኢለ ኸዓ ናተይ ርእይቶ እዩ። ኣብ ክንዲ መስፍን ሓጎስ ንዓይ ቁልቁል ኣፈይ ምድፋእ ግን እንታይ ደርየካ ኣበየናይ ማእዝን ዓለም ከም ዘሎ ስለ ዘይፈለጠ እዩ ንነብሱ። ስለዚ ክቡር ሓው ሕጂ እውን ደጊመ ደጋጊመ ዝልፈካ ኣይኮንኩን። እንተትደሊ ከምዚ ናትካ ሰሙን ሙሉእ ተፃሪፍካ ኣይመለስኩን ክምልስ እውን ኣይደልን እዩ። ምሳኻ ኣይኮንኩን ኣነ ከዓ ነዚ ሜድያ ከፊተ እየ ዘለኹ። ካልእ መቓናቕንቲ ኣለውና፣ ካልእ ኣንፃር ኣለውና፣ ካልእ ከዓ ሕኒን ዝብሉ ኣለውና። ኣብ ከምኡ ከዓ ክኣቱ ኣይደልን እየ ኣነ። ስለዚ ኣብ ነንሕድ ምክብባር ምፍቓር ዳ እምበር ጌርካዮ ጌርኒ ኢልካ ሑሕ ምባል ብዙሕ ኣገዳስነት ስለ ዘይብሉ እየ እምበር ከምቲ ትፅሕፎን ትዛረቦን ኣድራጋ ዝምልስ ፅሑፍ ነይርኒ ግን ኣብ ከምኡ ክኣቱ ኣይደልን እየ። ስለዚ ሓንቲ ሙዚቃ ገይረ ናይ ሰንበት ክፋነወኩም እየ። የቐንየለይ። ሕራይ፣ Thank you.